ካብ እስራትና ዝፈትሓና፣ ካብ መቓውሕና ዝፈትሓና፣ ካብ ሞት ዘውፃና፣ ካብ ድቕድቕ ጸላም ዘውፃና፣ ናብ መንግስቱ ዘእተወና፣ ናብ ዘገርም ብርሃኑ ዘእተወና ጎይታ። ሃሌሉያ። ገንሸል ፋስጋ ኮይኑ ተሓሪዱ። ሃሌሉያ። ብኽቡር ደሙ ዝዓደገና። ሃሌሉያ። ናቱ ዝገበረና። ሃሌሉያ። ዕልልታ ይቐድም። ሃሌሉያ። ምስጋና ይቐድም። ሃሌሉያ። ይሁዳ ይቐድም። ሃሌሉያ። ዝማሬ ይቐድም ናብ ጎይታ። ሃሌሉያ። ነመስግኖ። ሃሌሉያ። ተሲእና ኩላትና ነመስግኖ። ኣእዳውና እናወዝወዝና። ሃሌሉያ። ኣብ ቅድሚኡ ንረአ ከም ዘለና፣ መጎስ ከም ዝበዝሓልና፣ ጸጋ ከም ዝበዝሓልና እናሓሰብና። ሃሌሉያ። ኣብ ቅድሚ እግዚኣብሔር ጸጋ ረኺብኪ ኢኺ እሞ ባህ ይበልኪ፣ ተሓጎሲ እውን ከም ዝተጻሕፈ። ሃሌሉያ። ኣብ ቅድሚ እግዚኣብሔር ጸጋ ዝረኸብና ኣህዛብ ኢና፣ ህዝብታት ኢና። ሃሌሉያ። ህዝቢ ኣምላኽ ኢና። ሃሌሉያ። ኣእዳውና ነዋዛውዝ፣ ምስጋናና ኸኣ ይእቶ ናብ መቕደሱ። ሃሌሉያ። ነፍሰይ ተመስግነካ ኣላ። ሃሌሉያ። ነፍሰይ ንእግዚኣብሔር ባርኺ። ሃሌሉያ። ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ዝተገብረልኪ ሰናይ ኩሉ ኣይትረስዒ ከም ዝተጻሕፈ። ሃሌሉያ። ድምፅኹም ይሰማዕ። ሃሌሉያ። ኣመስግንዎ። የመስግነካ ኣለኹ በላ። ሃሌሉያ። Thank you, Lord Jesus. የመስግነካ ኣለኹ፣ ይባርኸካ ኣለኹ፣ የመስግነካ ኣለኹ፣ የመስግነካ ኣለኹ። ሃሌሉያ። እቲ ህያው ከምዚ ኣነ፣ ሃሌሉያ፣ ዝገብሮ ዘለኹ የመስግነካ ከም ዝተጻሕፈ። ሃሌሉያ። ህያው ጌርካኒ ኢኻ እሞ የመስግነካ ኣለኹ ጎይታ። ተባረኽ። ጎይታ የሱስ የመስግነካ ኣለኹ። ሃሌሉያ። ተመስገን። ሃሌሉያ። ማእሰርተይ ዝፈታሕኻ ተመስገን በልዎ። ሓጢኣተይ ዝጾርካ ተመስገን። መርገም ኬንካ ካብ መርገም ሕጊ ዝተሻየጥካኒ ተመስገን። መንገደይ ዘቕናዕኻ፣ መፈጸምታይ ዘጸበቕካ ጎይታ። Thank you, Lord Jesus. ናይ ዕልልታ መዓልቲ ሎሚ። ሃሌሉያ። ናይ መዝሙር መዓልቲ ሎሚ። ሃሌሉያ። ናይ ትንሳኤ መዓልቲ ሎሚ። ሃሌሉያ። ናይ እንደገና መዓልቲ ሎሚ። ሃሌሉያ። ናይ ምሕዳስ መዓልቲ ሎሚ። ሃሌሉያ። ናይ እንደገና ምጅማር መዓልቲ ሎሚ። ሃሌሉያ። Thank you, Lord Jesus. የመስግነካ ኣለኹ። ሃሌሉያ። እንጌራ ህይወት ዝኾንካለይ የመስግነካ ኣለኹ። ብርሃን ዝኾንካለይ የመስግነካ ኣለኹ። ጽድቂ ዝኾንካለይ የመስግነካ ኣለኹ። ቅድስና ዝኾንካለይ የመስግነካ ኣለኹ። ጠበቓ ዝኾንካለይ የመስግነካ ኣለኹ። ሊቀ ካህን ዝኾንካለይ የመስግነካ ኣለኹ። ሃሌሉያ። ተበጃውየይ ዝኾንካ የመስግነካ ኣለኹ። የእዳው ይወዛወዝ ናብ ጎይታ። ሃሌሉያ። የስ፣ ደስ እናበለና። ሃሌሉያ። ኣብ ቅድሚኡ ሎም መዓልቲ ክንቀውም ጸጋ ዝረኸብና ኢና። ሃሌሉያ። Thank you, Lord Jesus. ሃሌሉያ፣ ሃሌሉያ፣ ሃሌሉያ። የመስግነካ ኣለኹ ዘፍቀርካኒ፣ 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 ሓለፋ ኩሉ ዝቐረብካኒ፣ ዘቕረብካኒ፣ ዝተበጀኻኒ የመስግነካ ኣለኹ። ሃሌሉያ። ከናፍርኩም ክፈቱ እሞ ኣመስግንዎ። ሃሌሉያ። ፍረ ከናፍር ኣምጽሉ ንጎይታ። ሃሌሉያ፣ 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 ሃሌሉያ። የመስግነካ ኣለኹ። ዝደሓነት ነፍሰይ ተመስግነካ ኣላ። ዝተባረኸት ነፍሰይ ተመስግነካ ኣላ። ዝዓረፈት ነፍሰይ ተመስግነካ ኣላ። ዝተበጀኻያ ነፍሰይ ተመስግነካ ኣላ። ሰናይካ ዝጠዓመት ነፍሰይ ተመስግነካ ኣላ። ሃሌሉያ። ሓግዛን እስከ ሃሌሉያ፣ ሓግዙን እስከ ሃሌሉያ። ሃሌሉያ። ኣብ ቅድሚ ጎይታ ዕልልታና ይሰማዕ። ሃሌሉያ። መዝሙርና ይሰማዕ። ሃሌሉያ። ወኻዕታና ይሰማዕ። ሃሌሉያ። ዕልልታና ይሰማዕ። ጭድርታ ይሰማዕ። ሃሌሉያ። ማፕራዳ ላባ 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 ላባ። Thank you, Lord Jesus. ሃሌሉያ። ዕልልታ ዝመሃርካኒ የመስግነካ ኣለኹ። ሃሌሉያ። ዕልልታ ዝመሃርካኒ፣ ሃሌሉያ፣ የመስግነካ ኣለኹ። ምሕጓስ ዝመሃርካኒ፣ ምስጋና ዝመሃርካኒ የመስግነካ ኣለኹ። ሃሌሉያ። ዓወት ዘልመድካኒ የመስግነካ ኣለኹ። ኣብ በረኽቲ ቦታ ዘቐመጥካኒ የመስግነካ ኣለኹ። ነእጋረይ ከም ናይ ኢራብ ዝገበርካ የመስግነካ ኣለኹ። ሓይሊ ዘዕጠቕካኒ የመስግነካ ኣለኹ። ርእሲ ጸላእተይ ክረግጽ ዘኽኣልካኒ የመስግነካ ኣለኹ። ኣየራትና ይስማዕ፣ ኩነታትና ይስማዕ። ሃሌሉያ። Thank you, Lord Jesus. Hallelujah. Thank you, hallelujah. ተመስገን ጎይታ፣ ተመስገን ጎይታ፣ ተመስገን ጎይታ። ሃሌሉያ። ሃሌሉያ። ዓው ኢልኩም ኣመስግኑ። ሃሌሉያ። Yes. Praise the Lord. ሃሌሉያ። ኣብ ማሕበሩ ኣመስግንዎ። ሃሌሉያ። ኣብ ቅድሚኡ ኣመስግንዎ። ሃሌሉያ። ኣብ ቤቱ ኣመስግንዎ። ሃሌሉያ። ነቲ ዓቢ ስሙ ኣመስግኑ። ሃሌሉያ። ስምካ ይባረኽ ጎይታ፣ ስምካ ይባረኽ ጎይታ። የመስግነካ ኣለኹ። ተመስገን፣ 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 ተመስገን። ሃሌሉያ። ሃሌሉያ። የመስግነካ ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። በረኽትን ስንጭሮን ዘሕለፍካኒ የመስግነካ ኣለኹ። ሃሌሉያ። ሃሌሉያ። ኣብቲ ምንጪ ዘጣበቕካኒ የመስግነካ ኣለኹ። ሃሌሉያ። ተመስገን፣ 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 ተመስገን። ሃሌሉያ። እሙን ኢኻ እሞ ተመስገን። ህያው ኢኻ እሞ ተመስገን። ሃሌሉያ፣ ተመስገን። ሃሌሉያ። ሕጂ ኸኣ ክንጽሊ ኢና። ሃሌሉያ። ሃሌሉያ። ናይ ትንሳኤ መንፈስ ኣብ ውሽጥና እንደገና፣ ሃሌሉያ፣ ክበራበር፣ ሃሌሉያ፣ ካብ ድቃስና እንበራበረሉ ግዜ ስለ ዝኾነ፣ እንነቕሓሉ ግዜ ስለ ዝኾነ፣ ሃሌሉያ፣ እንደገና ተሲእና፣ ሃሌሉያ፣ እንደገና ናይ እንደገና ኣምላኽ፣ ሃሌሉያ፣ ናይ እንደገና ኣምላኽ እንደገና ከጀምረና፣ ሃሌሉያ፣ እንደገና ክሕድሰና፣ ሃሌሉያ፣ ከበርትዓና፣ ሃሌሉያ፣ ነዚ ጉባኤ ናብ በረኽቲ ከደይቦ፣ ሃሌሉያ፣ ሰማያትና ክጸሪ፣ ሃሌሉያ፣ ክንጽሊ ኢና። ሃሌሉያ። ንስኻትኩምሲ እቲ ንክርስቶስ ካብ ምዉታት ዘተንስአ መንፈስ ኣባኻትኩም ስለ ዘሎ፣ ነቲ መዋቲ ስጋኹም እኳ ህያው ክገብሮ ይኽእል እዩ፣ ከም ዝተጻሕፈ። ሃሌሉያ። ሎሚ፣ ሃሌሉያ፣ በዚ ዘኽእል ናይ ትንሳኤ መንፈስ እንደገና ነዚ ጉባኤ ክሕድሶ ጎይታ፣ ሃሌሉያ፣ መንፈስ ቅዱስ ናብ ነፍሲ ወከፍና፣ ሃሌሉያ፣ ፍሎው ክገብር፣ ሃሌሉያ፣ ንጸሊ። እግዚኣብሔር ኣቦ ንጽሊ ኣለና። ሃሌሉያ። ናይ እንደገና ኣምላኽ፣ ሃሌሉያ፣ ሰማያትና ይጽረ፣ ውሽጥና እንደገና ይተሓደስ። ሃሌሉያ። ብስም ኢየሱስ ክርስቶስ ንጽሊ ኣለና። እግዚኣብሔር ኣቦ፣ ምንቕቓሕ ይኹን። ዝደቀሰ ይተስእ፣ ዝደቀሰ ይተስእ፣ ዝደኸመ ይበርትዕ፣ ዝሓመመ ይፈወስ። እግዚኣብሔር ኣቦ፣ ዝተደናገረ ናብ መስመር ይእቶ። ሰለውለው ዝበለ ኣእጋር እግዚኣብሔር ኣቦ ትኽ ይበል። ረድረድ ዝበለ ኣብራኽ እግዚኣብሔር ኣቦ ደው ይበል። ሃሌሉያ፣ ሃሌሉያ። እግዚኣብሔር ኣቦ፣ ህዝብኻ ይደልድል፣ ህዝብኻ ይደልድል፣ ህዝብኻ ይደልድል። ጸላእትና ይውደቑ፣ ህዝብኻ ግና ይደልድል። ጉባኤኻ ግና ይደልድል። ብሓይሊ ናይ ትንሳኤ ይደልድል፣ ብጸጋኻ ይደልድል፣ ብፍቕርኻ ይደልድል፣ ብእምነት ይደልድል። ሱር ይስደድ እግዚኣብሔር ኣቦ። ብስም ኢየሱስ ክርስቶስ ንጽሊ ኣለና። ሃሌሉያ። ምትንሳእ ይኹን እስኪ በሉ። ሃሌሉያ። ምብርባር ይኹን። ሃሌሉያ። ኣታ ደቂስካ ዘለኻ ተንስእ፣ ክርስቶስ ከኣ ከብርሃልካ እዩ ከም ዝተጻሕፈ። ካብ ድቃስ እትበራበሩ ግዜ ከም ዝበጽሐ ፍለጡ ከም ዝተጻሕፈ። ሎም መዓልቲ ዘተንስእ መንፈስ፣ እንደገና ዘጉይ መንፈስ፣ እንደገና ደው ዘብል መንፈስ፣ ዘደልድል መንፈስ ናብዚ ጉባኤ ክነፍስ እግዚኣብሔር ኣቦ ይጽሊ ኣለኹ። ብስም ኢየሱስ ክርስቶስ እግዚኣብሔር ኣቦ፣ ሃሌሉያ። ልብና ዝቆጻጸር መንፈስ፣ ውሽጥና ዝመልእ መንፈስ፣ ሃሌሉያ፣ ዘነቓቕሕ መንፈስ፣ እንደገና፣ ሃሌሉያ፣ ዘኽይድ መንፈስ። ሃሌሉያ፣ ጎይታ ንጽሊ ኣለና ብስም ኢየሱስ ክርስቶስ። እዚ ክትገብረልና ንጽሊ ኣለና። ሎም መዓልቲ ኣብዚ ጉባኤ እንደገና ምብርባር ክኸውን፣ እንደገና ምጉያይ ክኸውን ጎይታ። ሃሌሉያ። ኣብ ልብና ዝነድድ መንፈስ ቅዱስ፣ ሃሌሉያ። ኣብ ልብና ዝነድድ፣ ሃሌሉያ፣ ቃልካ፣ ፍቕርኻ ጎይታየ፣ ሃሌሉያ፣ ዝድርኽ ፍቕርኻ፣ ዝድርኽ መንፈስካ ኣብ ውሽጥና እግዚኣብሔር ኣቦ እንደገና፣ ሃሌሉያ፣ ክቃጻጸል፣ እቲ ሓዊ ይንደድ እምበር ኣይጥፋእ ከም ዝተጻሕፈ እንደገና ምንዳድ ይኹን። ኣሜን በሉ። እንደገና ምንዳድ ይኹን። እንደገና ምቅጽጻል ይኹን። ጉባኤ ኩላትና ኣሜን ንበል። ተሲእና ሓንሳብ። ሃሌሉያ፣ ሃሌሉያ፣ ሃሌሉያ። ኩላትና ንተስእ እቶም ንኽእል። ሃሌሉያ። እንደገና ምትሳእ ይኹን። ኩላትና ኣሜን ንበል። እንደገና ምትሳእ ይኹን። እንደገና ምንቕቓሕ ይኹን። እቲ ሓዊ ይንደድ እምበር ኣይጥፋእ። ምብርታዕ ይኹን፣ ምንቅስቓስ ይኹን፣ ምኻድ ይኹን፣ ምብርባር ይኹን፣ ምዝማር ይኹን፣ ወንጌል ወንጌል ምውጻእ ይኹን፣ ኢየሱስ ጎይታይ ምባል ይኹን፣ ኢየሱስ ይኽእል እዩ ምባል ይኹን፣ ኣምላኽና ኩሉ ዝኽእል እዩ ምባል ይኹን፣ ብእምነት ምቋም ይኹን፣ ብጸጋ ምድልዳል ይኹን። ኣሜን ይኹን። ዕልልታ ይኹን፣ ኣምልኾ ይኹን። ኣምላኽና ይኽበር፣ ኢየሱስ ይኽበር። እንደገና ምትሳእ ይኹን። ሃሌሉያ፣ ሃሌሉያ። እስኪ ክብሪ ንሃቦ ንጎይታ። ሃሌሉያ። ኣሜን፣ ኣሜን። ሃሌሉያ፣ ሃሌሉያ። እግዚኣብሔር ኣቦ ንዘማራይ ያሬድ ብመንፈስካ ክትድግፎ ይጽሊ ኣለኹ። ቃል ዘካፍል ሓውና ዮናስ ከኣ፣ ፓስተር ዮናስ ከኣ ክትድግፎ እጽሊ ኣለኹ። ኩሎም ዘገልግሉና ጎይታ፣ ካብ ጸጋኻ ዝተላዕለ፣ ካብ ምሕረትካ ዝተላዕለ ብመንፈስካ ክትድግፍ ንጽሊ ኣለና። ንኹሉ ጉባኤኻ ጎይታየ፣ ሃሌሉያ፣ ብመንፈስካ ኣረስርስ፣ ብስም የሱስ፣ ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። ወሲኽና ሕጂ ድማ ክነምልኽ ኢና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ኣብ ኢሳያስ ከምዚ ዝብል ቃል ኣሎ፣ ንሱ ግና ብሰሪ ገበናና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና መታን ሰላም ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓወየና ኢሉ። እግዚኣብሔር ይባረኽ። ሃሌሉያ። ኢየሱስ ኣብ ህይወትና ዝኸፈሎ ምእንቲ ሓጢኣትና፣ ምእንቲ መርገምና። ሃሌሉያ፣ ሃሌሉያ፣ ሃሌሉያ። ንሕና መታን ሰላም ክንረክብ። እግዚኣብሔር ይባረኽ። ሃሌሉያ። ነዚ ጎይታ እዚ፣ ሃሌሉያ፣ ኣብ ህይወትና ሰላም ዝገበረ፣ ሃሌሉያ፣ ዕረፍቲ ዝሃበና ጎይታ፣ ሃሌሉያ። እስከ እንዳተቓነና፣ ሃሌሉያ፣ ኢየሱስ ክርስቶስ ጎይታ እዩ። ክንባርኾ ኢና። እግዚኣብሔር ይባረኽ። ሃሌሉያ። መርገምና ዝወሰደ ጎይታ፣ ሃሌሉያ። ዕረፍቲ ዝሃበና ጎይታ፣ ሃሌሉያ። ሃሌሉያ። እስኪ ኣእዳውና ምስ ሰናይ ልብና ኣልዒልና፣ ሃሌሉያ። ሃሌሉያ። ተቓነይሉ ነዚ ጎይታ፣ ሃሌሉያ። ሃሌሉያ። ብበደለይ ተዋሪድካ፣ ኣብ ክንዳይ ኩሉ ኣሕሊፍካ፣ በዚ ኣየብቅዕን እቲ ፍቕርኻ፣ ዘላለም ክነብር ምሳኻ ፈተኻ። በዚ ኣየብቅዕን እቲ ፍቕርኻ፣ ዘላለም ክነብር ምሳኻ ፈተኻ። ብበደለይ ተዋሪድካ፣ ኣብ ክንዳይ ኩሉ ኣሕሊፍካ፣ በዚ ኣየብቅዕን እቲ ፍቕርኻ፣ ዘላለም ክነብር ምሳኻ ፈተኻ። በዚ ኣየብቅዕን እቲ ፍቕርኻ፣ ዘላለም ክነብር ምሳኻ ፈተኻ። ፍታወዩ ክነብር ምሳኻ፣ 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 ፍታወዩ ክነብር ምሳኻ። ሂበካየ ህይወተይ ንዓኻ፣ ሂበካየ ህይወተይ ንዓኻ፣ ሂበካየ ህይወተይ ንዓኻ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ባርኽዎ እስኪ። ሃሌሉያ። ፍታወዩ ክነብር ምሳኻ በልዎ። ሃሌሉያ፣ ሃሌሉያ። ንስኻ ጥራይ ኢኻ ምርጫይ በልዎ። ሃሌሉያ፣ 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 ሃሌሉያ ኢየሱስ። ሃሌሉያ። ኢየሱስ። ብበደለይ ተዋሪድካ፣ ኣብ ክንዳይ ኩሉ ሕልፍካ፣ በዚ ኣየብቅዕን እቲ ፍቕርኻ፣ ዘላለም ክነብር ምሳኻ ፈተኻ። በዚ ኣየብቅዕን እቲ ፍቕርኻ፣ ዘላለም ክነብር ምሳኻ ፈተኻ። ብበደለይ ተዋሪድካ፣ ኣብ ክንዳይ ኩሉ ሕሊፍካ፣ በዚ ኣየብቅዕን እቲ ፍቕርኻ፣ ዘላለም ክነብር ምሳኻ ፈተኻ። በዚ ኣየብቅዕን እቲ ፍቕርኻ፣ ዘላለም ክነብር ምሳኻ ፈተኻ። በዚ ኣየብቅዕን እቲ ፍቕርኻ፣ ዘላለም ክነብር ምሳኻ ፈተኻ። ፍታወዩ ክነብር ምሳኻ፣ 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 ፍታወዩ ክነብር ምሳኻ። ሂበካየ ህይወተይ ንዓኻ፣ ሂበካየ ህይወተይ ንዓኻ፣ ሂበካየ ህይወተይ ንዓኻ። ሃሌሉያ ኢየሱስ። ሃሌሉያ። ከም ግብረይ ኣይግባንን፣ ከም ሓጢኣተይ ኣይፈረድካንን። ለዋህ ኢኻ ኣብ ልብኻ ትሑት፣ ብፍቕሪ ኩሉ ሳዕ ትጥምት። ለዋህ ኢኻ ኣብ ልብኻ ትሑት፣ ብፍቕሪ ኩሉ ሳዕ ትጥምት። ከም ግብረይ ኣይግባንን፣ ከም ሓጢኣተይ ኣይፈደኻንን። ለዋህ ኢኻ ኣብ ልብኻ ትሑት፣ ብፍቕሪ ኩሉ ሳዕ ትጥምት። ለዋህ ኢኻ ኣብ ልብኻ ትሑት፣ ብፍቕሪ ኩሉ ሳዕ ትጥምት። ከም ግብረይ ኣይግባንን፣ ከም ሓጢኣተይ ኣይፈረድካንን። ለዋህ ኢኻ ኣብ ልብኻ ትሑት፣ ብፍቕሪ ኩሉ ሳዕ ትጥምት። ለዋህ ኢኻ ኣብ ልብኻ ትሑት፣ ብፍቕሪ ኩሉ ሳዕ ትጥምት። ወሲነየ ክነብር ምሳኻ፣ ወሲነየ ክነብር ምሳኻ፣ ወሲነየ ክነብር ምሳኻ። ሂበካየ ህይወተይ ንዓኻ፣ ሂበካየ ህይወተይ ንዓኻ፣ ሂበካየ ህይወተይ ንዓኻ። ሃሌሉያ ኢየሱስ፣ ሃሌሉያ። ኢየሱስ፣ ኢየሱስ፣ ሰላመይ ኢኻ ኢየሱስ። ኢየሱስ፣ ኢየሱስ፣ ህይወተይ ኢኻ ኢየሱስ። ኢየሱስ፣ ኢየሱስ፣ ሓጎሰይ ኢኻ ኢየሱስ። ኢየሱስ፣ ኢየሱስ፣ ክብረተይ ኢኻ ኢየሱስ። ኢየሱስ፣ ኢየሱስ፣ ሞገሰይ ኢኻ ኢየሱስ። ኢየሱስ፣ ኢየሱስ፣ ሓበነይ ኢኻ ኢየሱስ። ሃሌሉያ ኢየሱስ፣ ሃሌሉያ። ኣይደኸምካን ግና ትስከመኒ፣ ኣንታ ሰላመይ ትደሊ። ኣይደኸምካን ገና ትስከመኒ፣ ኣንታ ዕረፍተይ ትደሊ። ኣይደኸምካን ገና ትስከመኒ፣ ኣንታ ሰላመይ ትደሊ። ኣይደኸምካን ገና ትስከመኒ፣ ኣንታ ዕረፍተይ ትደሊ። ኣይደኸምካን ገና ትጾረኒ፣ ኣንታ ሰላመይ ትደሊ። ኣይደኸምካን ገና ትስከመኒ፣ እስኪ በልዎ ሃሌሉያ። ኣይደኸምካን ገና ትስከመኒ፣ ኣንታ ሰላመይ ትደሊ። ኣይደኸምካን ገና ትስከመኒ፣ ኣንታ ዕረፍተይ ትደሊ። ኣይደኸምካን ገና ትጾረኒ፣ ኣንታ ሰላመይ ትደሊ። ኣይደኸምካን ገና ትስከመኒ፣ ኣንታ ዕረፍተይ ትደሊ። ክዝምር ንምሕረትካ፣ ክዝምር ንምሕረትካ፣ ሎምስ ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ፣ ሎምስ ክዝምር ንምሕረትካ፣ ክዝምር ንምሕረትካ። ተበልኩኻ ዓቢ፣ ተበልኩኻ ሓያል፣ ተበልኩኻ ዓቢ፣ ተበልኩኻ ስልጡን፣ ኣይገልጸካን ቃላተይ፣ ሓለፎም ኢኻ የሱሰይ። ኣይገልጸካን ቃላተይ፣ ልዕሊ ኩሉ ኢኻ የሱሰይ። ኣይገልጸካን ቃላተይ፣ ሓለፎም ኢኻ። ተበልኩኻ ዓቢ፣ ተበልኩኻ ሓያል፣ ተበልኩኻ ዓቢ፣ ተበልኩኻ ስልጡን፣ ኣይገልጸካን ቃላተይ፣ ሓለፎም ኢኻ የሱሰይ። ኣይገልጸካን ቃላተይ፣ ሓለፎም ኢኻ የሱሰይ። ኣይገልጸካን ቃላተይ፣ ሓለፎም ኢኻ የሱሰይ። ኣይገልጸካን ቃላተይ፣ ልዕሊ ኩሉ ኢኻ የሱሰይ። ምሕረት የበዛለት፣ ፍቅር ይቅር ያለ፣ ደሞ ያየ ቸርነቱን እንደኔ ያለ ማነው? ምሕረት የበዛለት፣ ፍቅር ይቅር ያለው፣ ደሞ ያየ ቸርነቱ እንደኔ ያለ ማነው? እስኪ ጭብጨባ። እኔማ፣ እኔማ ጠፋ ስባል ይቁም፣ እኔማ ምንም እንዳላየው፣ እኔማ እንዴት እምላለሁ? እኔማ፣ እኔማ ስላንተ፣ እኔማ ለሀገር ለምድሩ፣ እኔማ አልጠግብ አውርቼ፣ እኔማ ምሕረት አግኝቼ። ኧረ እኔ ማነኝ? ቤቴስ ምንድን ነው? ከጣሪያዬ በታች ኢየሱስ የገባ። ኧረ እኔ ማነኝ? ቤቴስ ምንድን ነው? ከጣሪያዬ በታች ኢየሱስ የገባ። ምሕረት የበዛለት፣ ፍቅር ይቅር ያለ። ሞያየ ቸርነቱን እንደኔ ያለ ማን? ምህረት የበዛለት ፍቅር ይቅር ያለ ደሞ ያየ ቸርነቱን እንደኔ ያለ ማን? እኔማ ጥፋት እኔማ ጥፋት ስባል ይቁም እኔማ ምንም እንዳላየው እኔማ እንዴት ዝም እላለሁ? እኔማ እኔማ ስላንተ እኔማ ለሀገር ለምድሩ እኔማ አልጠግብ አውርቼው እኔማ ምህረት አግኝቼ እኔማ ኢየሱስ እስኪ ተዓለለሉ። ሃሌሉያ። ምሕረት ዝበዝሓሉ። ሃሌሉያ። ለውሃቱ ዝበዝሓሉ። ሃሌሉያ። ዕረፍቲ ዝኾኖ። ሃሌሉያ። ኢየሱስ ኣይደኸምካን ገና ትስከመኒ ኣንታ ሰላመይ ትደሊ ኣይደኸምካን ገና ትስከመኒ ኣንታ ዕረፍተይ ትደሊ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ምሕረቱ ዘብዝሓልና ጎይታ። ሃሌሉያ። ስሙ ይባረኽ። ሰይ ኢየሱስ። ሃሌሉያ። መስከ ምሕረት በዚሑለይ ዝብል ሰብ ነዚ ጎይታ እዚ ብዕልልታን ብጣቕዒትን። ሃሌሉያ። ሳሉ እየ ብህይወት ዘለኹ። ሃሌሉያ። ሳሉ እየ ብህይወት ዝነብር። ሃሌሉያ። ሳላ ምሕረቱ። ሃሌሉያ። ሳላ ለውሃቱ። ሃሌሉያ። ሳላ ተኣብ ፍቕሩ። ሃሌሉያ። ስሙ ይባረኽ። ሰይ ኢየሱስ። ሃሌሉያ። እስከ ነዚ ምስጋና ዘለዎ፣ ዕልልታ ዘለዎ፣ ጣቕዒት ዘለዎ እስኪ ሃሌሉያ። ሰይ ኢየሱስ። ሃሌሉያ። ሃሌሉያ። ኢየሱስ። ሃሌሉያ። ስምካ ይባረክ ጎይታ። ተባረክ እግዚኣብሔር። ልዕል በል እግዚኣብሔር። ሃሌሉያ። ይግባኣካ እዩ ኣምልኾና። ሃሌሉያ። ወሲኽና ክነምልኾ ኢና ሕጂ እውን። እግዚኣብሔር ይባረክ። ሃሌሉያ። ምነው ይበጃል ወይ ዝም ማለት? ምነው ይሄ ሁሉ ተደርጎለት? ምነው ሌላ ቃላት በተገኘ? ምነው ልቤ ምን እንደተመኘ? ያስታውቅብኛል የተገለጠ ነው የሱን መልካምነት አልችልም ልደብቀው። ሞገስ የሆነኝ ብርታት የሆነኝ እዚህ እንዳደረሰኝ ምልክት ለሚሻ እኔን ይመልከት። ይኸው ምስጋናዬ፣ ይኸው ምስጋናዬ። ሃሌሉያ። ኦ ኢየሱስ፣ አንድ ያለኝ ስጦታዬ። ሃሌሉያ። ኢየሱስ። ሃሌሉያ። እስኪ ጭብጨባ ዕልልታ ነዚ ጎይታ እዚ። ሃሌሉያ። ሃሌሉያ። ወይ ዝም ማለት፣ ምነው ይሄ ሁሉ ተደርጎለት፣ ምነው ሌላ ቃላት በተገኘ፣ ምነው ልቤ ቢል እንደተመኘ፣ ምነው ይበጃል ወይ ዝም ማለት፣ ምነው ይሄ ሁሉ ተደርጎለት፣ ምነው ሌላ ቃላት በተገኘ፣ ምነው ልቤ ቢል እንደተመኘ። ያስታውቅብኛል የተገለጠ ነው የሱን መልካምነት፣ አልችልም ልደብቀው። አቅም የሆነኝ፣ ብርታት የሆነኝ፣ ሞገስ የሆነኝ፣ እዚህ ያደረሰኝ ምልክት ለሚሻ ዓይንህም ይመልከተኝ። ይኸው ምስጋናዬ፣ ይኸው ምስጋናዬ፣ ፍቅሬን የምገልጽበት አንድ ያለኝ ስጦታዬ። ይኸው ዝማሬ፣ ይኸው ዝማሬ፣ መውደድህን ማወራበት አንድ ያለኝ ስጦታዬ። ይኸው ምስጋናዬ፣ ይኸው ምስጋናዬ፣ ፍቅሬን የምገልጽበት አንድ ያለኝ ስጦታዬ። ይኸው ዝማሬ፣ ይኸው ዝማሬ፣ ፍቅሬን የምገልጽበት አንድ ያለኝ ስጦታዬ። ይኸው ምስጋናዬ፣ ይኸው ምስጋናዬ፣ ፍቅሬን የምገልጽበት አንድ ያለኝ ስጦታዬ። ይኸው ዝማሬ፣ ይኸው ዝማሬ፣ መውደድህን ማወራበት አንድ ያለኝ ስጦታዬ። ሃሌሉያ ኢየሱስ፣ ሃሌሉያ። እስከ ይተዓለለሉ፣ ይተዓለለሉ ነዚ ጎይታ እዚ። ሃሌሉያ። ምነው ይበጃል ወይ ዝም ማለት? ምነው ይሄ ሁሉ ተደርጎለት? ምነው ሌላ ቃላት በተገኘ? ምነው ልቤ ቢል እንደተመኘ? ያስታውቅብኛል የተገለጠ ነው የሱን መልካምነት፣ አልችልም ልደብቀው። አቅም የሆነኝ፣ ብርታት የሆነኝ፣ ሞገስ የሆነኝ፣ እዚህ እንዳደረሰኝ ምልክት ለሚሻ እኔ እስኪ ብጭብጨባ። ይኸው ምስጋናዬ፣ ይኸው ምስጋናዬ፣ ፍቅሬን ማወጣበት አንድ ያለኝ ስጦታዬ። ይኸው ዝማሬ፣ ይኸው ዝማሬ፣ ፍቅሬን የምገልጽበት አንድ ያለኝ ስጦታዬ። ይኸው ምስጋናዬ፣ ይኸው ምስጋናዬ፣ ፍቅሬን የምገልጽበት አንድ ያለኝ ስጦታዬ። ይኸው ዝማሬ፣ ይኸው ዝማሬ፣ መውደድህን ማወራበት አንድ ያለኝ ስጦታዬ። ሃሌሉያ። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና። እስኪ ብሽብሸባ ሃሌሉያ። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ብጭብጨባ፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ክበረልና። ስልጡን ስልጡን ኣምላኽ ኢኻ፣ ስልጡን ስልጡን ኣምላኽ ኢኻ፣ ስልጡን ስልጡን ኣምላኽ ኢኻ፣ ስልጡን ስልጡን ኣምላኽ ኢኻ። ኣብ ስራሕካ ኣይትጋገን ኢኻ፣ ተግባር ኣእዳውካ፣ ድምፂ ቃልካ ኣብ ስራሕካ። ኣይትጋገን ኢኻ፣ ተግባር ኣእዳውካ ይምስክረልካ ኣብ ስራሕካ። ኣይትጋገን ኢኻ፣ ተግባር ኣእዳውካ ይምስክረልካ። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና። ክበረልና፣ ክበረልና፣ ንገሰልና፣ ንገሰልና፣ ክበረልና፣ ክበረልና፣ ንገሰልና፣ ንገሰልና። ሃሌሉያ። ካብቲ ዝብለካ ንላዕሊ ኢኻ እሞ ንላዕሊ ኢኻ፣ ካብቲ ዝሓስቦ ንላዕሊ ኢኻ እሞ ንላዕሊ ኢኻ፣ ካብቲ ዝብለካ ንላዕሊ ኢኻ እሞ ንላዕሊ ኢኻ፣ ካብቲ ዝሓስቦ ንላዕሊ ኢኻ እሞ ንላዕሊ ኢኻ። ስለዚ ክበር፣ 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 ንገስ፣ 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 ንገስ። ስለዚ ክበር፣ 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 ንገስ፣ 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 ንገስ። ካብቲ ዝሓስቦ ንላዕሊ ኢኻ እሞ ንላዕሊ ኢኻ፣ ካብቲ ንላዕሊ ኢኻ እሞ ንላዕሊ ኢኻ፣ ካብቲ ዝብለካ ንላዕሊ ኢኻ እሞ ንላዕሊ ኢኻ፣ ካብቲ ዝሓስቦ ንላዕሊ ኢኻ እሞ ንላዕሊ ኢኻ። ስለዚ ክበር፣ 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 ንገስ፣ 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 ንገስ። ስለዚ ክበር፣ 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 ንገስ፣ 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 ንገስ። እንታይ ክንብል ኢና እሞ ክበርና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና። ክበረልና፣ ክበረልና፣ ንገሰልና፣ ንገሰልና፣ ክበረልና፣ ክበረልና፣ ንገሰልና፣ ንገሰልና። ሃሌሉያ። ሰይ ኢየሱስ። ኢየሱስ። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና። ስልጡን፣ ስልጡን ኣምላኽ ኢኻ፣ ስልጡን። ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ። ኣብ ስራሕካ ኣይትጋገን ኢኻ፣ ተግባር ኣእዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ፣ ተግባር ኣእዳውካ ይምስክረልካ። እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? ክበረልና፣ ክበረልና፣ ንገሰልና፣ ንገሰልና። ምነው በጃሎይ ዝም ማለት፣ ምነው ይሄ ሁሉ ተደርጎለት፣ ምነው ሌላ ቃላት በተገኘ፣ ምነው ልቤ ቢል እንደተመኘ፣ ምነው ይበጃሎይ ዝም ማለት፣ ምነው ይሄ ሁሉ ተደርጎለት፣ ምነው ሌላ ቃላት በተገኘ፣ ምነው ልቤ ቢል እንደተገኘ። ካብዚ ንላዕሊ ይግብኦ እዩ። ሃሌሉያ። ካብዚ ንላዕሊ ይግብኦ እዩ። ሃሌሉያ። ንህይወትና ዝቀየረ ኢየሱስ። ሃሌሉያ። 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 ካብቲ ንብለካ ንላዕሊ ኢኻ እሞ፣ ንላዕሊ ኢኻ። ካብቲ ንሓስቦ ንላዕሊ ኢኻ እሞ፣ ንላዕሊ ኢኻ። ካብቲ ዝፈልጦ ንላዕሊ ኢኻ እሞ፣ ንላዕሊ ኢኻ። ስለዚ ክበር፣ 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 ክበር። ንገስ፣ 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 ንገስ። ስለዚ ክበር፣ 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 ክበር። ንገስ፣ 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 ንገስ። ኣምላኽና በይኑ ይንገስ። ኣምላኽና በይኑ ይረአ። ኣምላኽና በይኑ ይኽበር። እስከ ነዚ ጎይታ እዚ ብዕልልታን ብጣቕዒትን። ሃሌሉያ። ክብሪ ንኣምላኽና ይኹን። ስለ ዝጸንሓና ናይ ኣምልኾ ግዜ ክብሪ ንኣምላኽና ይኹን። ስለ ዝጸንሓና ናይ መዝሙር ግዜ ክብሪ ንኣምላኽና ይኹን። ብሬና ሓወይ እግዚኣብሔር ይባርኽካ። ያሬድ ሓወይ እግዚኣብሔር ይባርኽካ። እግዚኣብሔር ሰናይ እዩ። ክብሪ ንኣምላኽ ይኹን። ሕጂ እውን ደጊምና ንእግዚኣብሔር ከነኽብሮ ኢና። ስለ ሃገርና፣ ስለ ህይወትና፣ ከምኡ እውን ስለ ህዝብና ኣብ ቅድሚ እግዚኣብሔር ኣምላኽ ክንቀርብ ኢና። ቅድሚኡ ግን ሓደ ቃል ካብ ቃል እግዚኣብሔር ከንብብ እየ እሞ ብኡ ጌርና ድማ ኣብ ቅድሚ እቲ ህያው ዝኾነ ኣምላኽ ብጸሎት ክንቀርብ ኢና። ኢየሱስ ጎይታ እዩ። ኣቐድም ኣቢሉ ያሬድ ሓወይ እታ ኣብ ኢሳያስ ዘሎ ኣንቢቡልና ነይሩ። ደጊምና ከነንብቦ ኢና። ብኡ ድማ ኣብ ቅድሚ እግዚኣብሔር ኣምላኽ ብጸሎት ክንቀርብ ኢና። ኢሳያስ ምዕራፍ 53 ካብ 1 ዘሎ፣ ነዚ ምስክርና መን ኣመኖ? ቅልጽም እግዚኣብሔርከ ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ንቑጽ ምድሪ ዝወጽእ ሱርን ጨብጨበ። መልክዕን ውቃበን ኣይነበሮን። ምስ ረኤናዮ ዘብህገና ትርኢት ኣይነበሮን። ንዑቕን ብሰብ ድርቡይን እዩ። በዓል ስቓይ፣ ብሕማም ሉድይ፣ ከምቲ ኣብ ቅድሚኡ ገጾም ዝግልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣይቆጸርናዮን። ንሱ ንሕማምና ጾሮ፣ ንስቓይና ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ከም እተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ ሓወና። እዚ ትንቢት እዚ ተፈጺሙ፣ ኣነን ንስኻትኩምን ከኣኒ በቲ ኣብ ሓዲግ ሰማይን ምድርን ጠልጠል ዝበለ ኢየሱስ ብኸምኡ ህይወት ክንረክብ ክኢልና። ክብሪ ንኣምላኽ ይኹን። እዚ ካብ እግዚኣብሔር ኮይኑልና። ቅድሚ እዚ ትንቢት እዚ ምፍጻሙ ኣብ ኦሪት እዚ ዕድል እዚ ኣይነበሮምን። ብሓጢኣቶም ድማ ኣዝዮም ዝተዋረዱ ነይሮም። ካብዚ ናይ ሞት ቁጥዓ ኸኣ ዘውጽኦም ስኢኖም ይበኽዩ ነይሮም። እቲ ሊቀ ካህናት እውን እንተኾነ ብብዙሕ ምጽራይ፣ ብብዙሕ ነገር ናብቲ ውሽጢ ቅድስተ ቅዱሳን ክኣቱ እንተ ደኣ ኮይኑ ብገመድ ክእሰር ኣለዎ። ከመይሲ ኣብኡ ገለ ኣበር እንተ ደኣ ተረኺብዎ ኣብኡ ክቕዘፍ ስለ ዝኾነ፣ ኣብኡ ኣትዩ ድማ ከውጾ ዝኽእል የለን። ስለዚ ብኸምኡ ብገመድ ተጎቲቱ ይወጽእ ነይሩ። ሎሚ መቕዘፍቲ የለን፣ ሎሚ ሞት የለን። ብክርስቶስ ኢየሱስ ብኸምኡ ህይወት ረኺብና ኢና። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ዘዳሎ ኣምላኽ ኣይኮነን። ንዓና ስለ ዘቕረብና፣ ንሕና ኣዚና ናብ ኣምላኽ ስለ ዝቐረብና፣ እቶም ኣብ ደገ ዘለዉ ኸኣ ከምኡ ስለ ዝረሓቑ ኣይኮነን። እግዚኣብሔር ምሕረተኛ ኣምላኽ እዩ። ንዖም እውን ክበጽሖም እዩ። ኣነን ንስኻትኩምን ከኣኒ ነዚ ወንጌል እዚ ከነብጽሕ፣ ነዚ ህይወት እዚ ከነብጽሕ እዚ ተዋሂቡና ኣሎ። ሎሚ ስለ ሃገርና ወንጌል ክንጽሊ ኢና። ስለ ህዝብና ወንጌል ክንጽሊ ኢና። ስለ ከባቢና ወንጌል ክንጽሊ ኢና። ካብ ዘለናዮ ተሲእና ኣብ ቅድሚ እግዚኣብሔር ኣምላኽ ስለዚ ወንጌል እዚ ንጸሊ። ኢየሱስ ጎይታ እዩ። ኢየሱስ ጎይታ እዩ። ወንጌል ንኹሉ ዓለም እዩ። ወንጌል ንስጋዕ ወሰን ምድሪ እዩ። እዚ ኣነን ንስኻትኩምን ረኺብናዮ ዘለና ህይወት ብግብርና ኣይኮነን። እግዚኣብሔር ምሕረት ስለ ዝገበረልና እዩ። ሎሚ ብዙሓት ሓጢኣቶም ከቢድዎም፣ ሎሚ ብዙሓት ጾር ከቢድዎም፣ መን እዩ ነታ ህይወት ዘርእየና ዝብሉ ኣለዉ። እቲ ምድሓን ብኸምኡ ብነጻ ምዃኑ ንንገሮም ኣሕዋተይ። ብዙሓት ድማ ብኢየሱስ ክርስቶስ ብምድሓን ክድሕኑ ኣብ ቅድሚ እግዚኣብሔር ንጸሊ። ስለ ኣሕዋትና፣ ስለ ከባቢና፣ ስለ ህዝብና፣ ስለ ሃገርና እግዚኣብሔር እንሆ እዚ ወንጌል እዚ ሰኣን ምፍላጥ ዘሕለውልዉ ዘለዉ ኩሎም ጎይታ እግዚኣብሔር ክትበጽሖም ንጽሊ ኣለና። ንዓይን ንኣሕዋተይን ድማ እግዚኣብሔር ነዚ ወንጌል እዚ ክትጥቀመልና፣ እቲ ኣብ ውሽጥና ዘሎ ሰላም እግዚኣብሔር ንብዙሓት ንበረኸት ክኾነልና፣ ስለ ሃገርና ንጽሊ ኣለና። እግዚኣብሔር ብወንጌል ብጽሓያ ንብል ኣለና። ወንጌል ሰላም ይገብር። ወንጌል ዕረፍቲ ይህብ። ወንጌል ከኣ ዘለዓለማዊ ህይወት የውህብ። ብኸምኡ ብጸጋ በቲ ብክርስቶስ ኢየሱስ ኣብ መስቀል ዝሞተልና ኩሉ ዕዳና ተኸፊሉ፣ ሓጢኣትና ተደምሲሱ፣ ብክርስቶስ ድማ ጸዲቕና። እወ፣ ኣነ ጻድቕ እየ፣ በቲ ዝተኸፍለለይ ዋጋ። ኣነ ድሒነ፣ በቲ ክርስቶስ ዝገበረለይ ነገር። ክብሪ ንኣምላኽ ይኹን። እዚ ርድኢት እዚ ኣብ ህዝብና ክበጽሕ፣ እዚ ድሕነት እዚ ኣብ ሃገርና ክኸውን ንጽሊ ኣለና። እግዚኣብሔር ኣምላኽ እሙን ኣምላኽ ኢኻ፣ ነቶም ዝጽውዑኻ ድማ ቀረባ ኢኻ እሞ፣ እዚ ምድሓን ደገ ነቶም ዘይደሓኑ ክትበጽሕ ንጽሊ ኣለና። እግዚኣብሔር ንዓይ ረኺብካኒ ኢኻ፣ ተመስገን። ንኣሕዋተይ ክትረክብ ከኣ ትኽእል ኢኻ እሞ የመስግነካ ኣለኹ። ኣብ ቅድሜኻ ዝኸብድ ሓጢኣት የለን። ኣብ ቅድሜኻ ዝኸብድ ጾር የለን። ኣብ መስቀል እግዚኣብሔር ንዕዳና ከፊልካ ኢኻ እሞ ነመስግነካ ኣለና። ስለቲ ንዓይን ንኣሕዋተይን ነዛ ዓለምን ዝኾንካዮ ነገር የመስግነካ ኣለኹ። እንሆ ኩሉ ክብርኻ ገዲፍካ ከም ሰብ ኮይንካ እግዚኣብሔር፣ ንኹሉ ሓጢኣትና እግዚኣብሔር ኣብ ነብስኻ ኣጽዒንካ ኢኻ እሞ ነመስግነካ ኣለና። በዚ ድማ ህይወት ረኺብና ኢና እሞ ነመስግነካ ኣለና። ጎይታ እግዚኣብሔር፣ ነዚ ነገር እዚ ድማ ዕሽሽ ከይንብሎ እሞ ንድሕሪት ከይንምለስ እግዚኣብሔር ኣብ ጸጽባሕ ኣባኻ ክንጠብቕ፣ በቲ ዝመጽእ ሕልኽላኽ እግዚኣብሔር ከይንሰናኸል እሞ ካብ ህይወት ከይንወድቕ ድማ እግዚኣብሔር ክድግፈና ንጽሊ ኣለና። ብሓይልና ኣይኮነን፣ ንፈልጥ ኢና ህይወትና። ብዙሕ ዝጎትት ኣሎ እሞ እግዚኣብሔር ካብ ኩሉ ፈተና ከተውጽኣና፣ ብዙሕ ዝዕንቅፍ ኣሎ እሞ እግዚኣብሔር ካብ ኩሉ ዕንቅፋት እግዚኣብሔር ክትባልሃና ንጽሊ ኣለና። ነፍስና እግዚኣብሔር ናብ ቃላትካ ጥራይ ከተድህብ፣ ህይወትና እግዚኣብሔር ናብ ነገራትካ ጥራይ ከተድህብ ንጽሊ ኣለና። እግዚኣብሔር ስለ ዘለና ሰላም ነመስግነካ። ስለዚ ሕብረት እዚ ነመስግነካ እግዚኣብሔር። ስለዚ መስዋእቲ እዚ ነመስግነካ እግዚኣብሔር። እንሆ ንድምፅና ትሰምዕ ኢኻ እሞ ነመስግነካ። ስለ ኩሉ ግዜ ነመስግነካ። ስለዚ ፕሮግራም እዚ ነመስግነካ። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ኢየሱስ ጎይታ እዩ። እንኳዕ ብደሓንን ብሰላምን ናብ ቤት እግዚኣብሔር መጻኹም። ንመጀመርያ ግዜ ጋሻ ዝመጸ እንተለና፣ እስከ ኢድኩም ኣርእዩኒ እሞ ሰላም ክንብለኩም ክንላለየኩም። እሺ ሓወይ፣ ሽምካን ካበይ ከም ዝመጻኻን? ናትናኤል ካብ ዓዲ እንግሊዝ። ናትናኤል፣ እንኳዕ ደሓን መጻኻ። ካልእ ከይሓልፈኩም፣ ካልኦት ተዳ ኣለኹም? ሕራይ ሓፍተይ። ሊያ ካብ ዳላስ፣ እንኳዕ ደሓን መጻኺ ሊያ። እስኪ ክብሪ ንኣምላኽ ይኹን። ካልኦት እስኪ በዚ እውን የርእየኒ ኣሎ ምልክት። ሕራይ ሓፍተይ፣ ካበይ መጺኺ? ሽምኪ? ወለሽ ካብ ኤድመንተን። ክብሪ ንኣምላኽ ይኹን። እንሆ ኣሕዋት ሓቢሮም ክነብሩስ ሰናይን ጥዑምን እዩ። ኣብዚ ኸዓ ኣሕዋት ረኺብኪ ኣለኺ፣ ኣሕዋት ረኺብኩም ኣለኹም። ክብሪ ንኣምላኽ ይኹን። እስኪ ካልእ እንተለና? ካልኦት ከይሓልፈኩም። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እንኳዕ ብደሓንን ብሰላምን መጻኹም። እዚ ድማ ቤትኩም፣ ቤት ኣቦኹም እዩ። ምስ ኣሕዋትኩም ኢኹም ኣለኹም። ኢየሱስ ጎይታ እዩ። መደባትና ንምዝኽኻር ዝኣክል፣ ኩሉ ግዜ ሰሉስ ካብ ሰዓት 5 ንግሆ ዙም ከፊትና እንጽልየሉ፣ ሰሉስ ካብ ሰዓት 5:30 ንግሆ ብዙም ናይ ጸሎት ግዜ ኣለና። ስለዚ ዙም ከፊትና እንጽልየሉ ግዜ እዩ። ኩላትና ንሕበር። ከምኡ እውን ረቡዕ ካብ ሰዓት 6 ዝጅምር ናይ ወንጌል ኣገልግሎት ኣለና። ኣብዚ መጺና ንጽሊ፣ ካብዚ ድማ ወጺና ወንጌል ንምስክር። ስለዚ ወንጌል ድማ ናይ ኩላትና እዩ። ኩላትና መጺና ኣብዚ ነገልግል። ከምኡ እውን ቀዳም ካብ ሰዓት 5 እስካብ ሰዓት 8 ዝጸንሕ ናይ ጸሎትን ኣምልኾን ቃል ኣምላኽ ግዜን ኣለና። እዚ ድማ ግሩም ዝኾነ ናይ ጸሎት ግዜ እዩ። ክጽለየልና ንደሊ፣ ክንጽልዮ ንደሊ፣ ኩሉ ኣብዚ መጺና ምስ ኣሕዋትና ንጸሊ። ኢየሱስ ጎይታ እዩ። ዓርቢ ካብ ሰዓት 6 ዝጅምር ድማ፣ ዓርቢ ንግሆ ካብ ሰዓት 5 ናይ ደቂ ኣንስትዮ ጥራይ ብዙም ኣለና። ኩልኻትክን ደቂ ኣንስትዮ ዓርቢ ካብ ሰዓት 5 ዙም ከፊትክን ምስ ኣሕዋትክን ጸልያ ኢኽን። ከምኡውን ዓርቢ ናይ ምሸት ካብ ሰዓት 6:30 ዝጅምር ናይ መንእሰያት ካብ 13 ዓመት ንላዕሊ ዘለዉ ኩሎም ደቅና ዝግልገልሉ ኣገልግሎት ስለ ዘሎና፣ ኩላትና ደቅና ናብዚ ክመጹ ነተባብዕ፣ ሒዝናዮም ንምጻእ፣ ነምጻዮም። ክብሪ ንኣምላኽ ይኹን። ሰንበት ድማ ከምዚ ንሪኦ ዘለና ሰለስተ እብረ ኣለና። ቀዳማይ እብረ ሰዓት 9፣ ካልኣይ እብረ 11:30፣ ከምኡ እውን ሳልሳይ እብረ ሰዓት 5 ንመንእሰያት ዘተኮረ ኣገልግሎት ኣለና። ኣብዚ እውን ኩላትና ንምጻእ፣ ኣሕዋት ድማ እንዳዓደምና ንምጻእ፣ መንግስቲ ኣምላኽ ነስፍሕ። ኢየሱስ ጎይታ እዩ። ካልእ ተወሳኺ መተንባህታ ዘለና፣ ኣብ ከተማና ዘሎ ሕብረት ኣብያተ ክርስቲያናት ንመንእሰያት፣ ሕጂ እውን ንመንእሰያት ካብ 13 ዓመት ንላዕሊ ዘለዉ ኩሎም መንእሰያትና ዝሳተፉሉ ናይ ሕብረት ካልጋሪ ወይ ድማ ኣብያተ ክርስቲያናት ዘለዉ ኩላቶም ቀዳም ካብ ሰዓት 4 ክሳብ ሰዓት 8፣ ክሳብ ሰዓት 7 ዘሎ ግዜ እዩ። ቦውነስ ፓርክ እዩ። እቲ ሙሉእ ሓበሬታ ወይ ድማ ኣድራሻ ድማ ኣብ ቫይቨር ክጥቅዓልና እዩ። ካብ ቫይቨር እንዳረኣና ኣብኡ ንኺድ። ኢየሱስ ጎይታ እዩ። ከምኡ እውን ባይብል ኮሌጅ ንዝመጽእ ሓሙስ ተናዊሓ ኣላ። ስለዚ ካብ ዝመጽእ ሓሙስ፣ ሓሙስ ሓሙስ ዝካየድ ናይ መጽሓፍ ቅዱስ መጽናዕቲ ኣሎ። ስለዚ ኩላትና ኣብዚ ድማ ክንመሃር ንደሊ ክንምዝገብ ቤተ ክርስቲያን ትሕብር። ከምኡ እውን 20 ቅርሺ ናይ መመዝገቢ ኣለዎ። ካብ ሰዓት 7 ክሳብ ሰዓት 9 ሓሙስ ሓሙስ እዩ። ስለዚ ኩላትና ክንምዝገብ ንደሊ ኣብዚ ኣብ ድሕሪት እንዳተመዝገብና ክንሳተፍ ንኽእል ኢና። ኢየሱስ ጎይታ እዩ። ኣብ መጨረሻ ዘለኒ መተባህታ ፓስተር ሙሴ ከምኡ እውን ኣገልጋሊ ቴድሮስ ንናይ ሕብረት ካናዳ ዓመታዊ ኣኼባ ገይሾም ኣለዉ። ስለዚ ኩላትና ኣብ ጸሎትና ንዘክሮም። እግዚኣብሔር ዓቢ ነገር ይገብር ኣሎ። በዚ ኩላትና እናጸለና ንእግዚኣብሔር እናመስገና ንኽብሪ ኣምላኽ ንኹን። ኢየሱስ ጎይታ እዩ። ካብዚ ቀጺሉ ዝዋጻእ መባእን ዕሽርን ኣለና። ብኡ ድማ ናብ ቃል እግዚኣብሔር ክንሓልፍ ኢና። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ስለቲ ዝዋጻእ መባእን ዕሽርን ንጸሊ። እግዚኣብሔር ኣቦ፣ ብሽም የሱስ ነመስግነካ፣ ንባርኸካ። ስለ ኩሉ ምሕረትካ፣ ስለ ኩሉ ለውሃትካ፣ ስለ ኩሉ ጉስነትካ ተመስገን። ንኽንሰርሕ ሓይሊ ጥዕና ዝሃብካና ንስኻ ኢኻ እሞ፣ ደጊምና ነመስግነካ። ካብቲ ዝሰራሕናዮ ንዕዮ ቤትካ ብፍታውና ከነምጽእ ጎይታ ኣብ ልዕሌና ጸጋ ስለ ዝገበርካ ተመስገን። ክብሪ ኩሉ ንዓኻ ይኹን ብሽም የሱስ፣ ኣሜን። ኢየሱስ ጎይታ እዩ። እስኪ ሕጂ ድማ ብቃል ኣምላኽ እግዚኣብሔር ክዛረበና እስኪ ኩላትና ንጸሊ። ሃሌሉያ። ኩላትና ብምጽብባይ መንፈስ ኮይንና ንኣምላኽ ተዛረበኒ ንበሎ። እግዚኣብሔር ይዛረብ እዩ። እግዚኣብሔር ቃል ይህብ እዩ። እግዚኣብሔር ብቃሉ ይመጻካ እዩ። ሃሌሉያ። ኣምላኽና እግዚኣብሔር በዛ ሰዓት እዚኣ ድማ ኣብ ቅድመኻ ኣለና በልዎ እስኪ። ኣብ ቅድመኻ መጺአ ኣለኹ እግዚኣብሔር በልዎ። ሕጂ ድማ ብቃልካ ክትዛረበኒ። መንፈስ ቅዱስ እዚ ይደሊ ኣለኹ በልዎ ንእግዚኣብሔር። ንገርዎ ድሌትኩም፣ ንገርዎ ንኣምላኽ። ሃሌሉያ። ልዑልሲ ቃሉ ይህብ እዩ። ኣምላኽና እግዚኣብሔር በዛ ሰዓት እዚኣ ብሽም የሱስ ክርስቶስ ንጸሊ ኣለና። ኣምላኸይ እግዚኣብሔር ናይ ቃልካ ስልጣን፣ ናይ ቃልካ ሓይሊ፣ ናይ ቃልካ መንፈስ ኣብዚ ጉባኤ እዚ እግዚኣብሔር ኣብ ነፍሲ ወከፍ ክልቀቕ እሞ እግዚኣብሔር ንነፍሲ ወከፍና ክትረድኣና፣ ህይወትና ክልምልም ክጥጥዕ እግዚኣብሔር በዛ ሰዓት እዚኣ ብኢየሱስ ክርስቶስ ስም ንጸሊ ኣለና። ናብቲ ንስኻ ዝመደብካልና እግዚኣብሔር መንፈሳዊ ጸግዒ እግዚኣብሔር ኣምላኸይ ክንከይድ ሎማዓንቲ ክትረድኣና ብሽም የሱስ ክርስቶስ ይጸሊ ኣለኹ። ንነፍሲ ወከፍ ንህዝብኻ እግዚኣብሔር ክትድግፍ፣ ንዓይ ንባርያኻ ድማ ክትድግፍ እግዚኣብሔር ሎሚ ናይ ቃልካ እግዚኣብሔር ኣምላኸይ መንፈስ ክልቀቕ ኣብዚ ጉባኤ በኢየሱስ ክርስቶስ ስም እጸሊ ኣለኹ። ኣምላኸይ ንቃልካ ዝክልክል ዘበለ ኩሉ ሎሚ ኣሰማምዓና እግዚኣብሔር ኣምላኸይ ብሽም የሱስ ክርስቶስ ንስኻ በይንኻ ክትቆጻጸሮ እጸሊ ኣለኹ። ኣምላኸይ እግዚኣብሔር ከምቲ እግዚኣብሔር ኣቀባብላና ሎሚ እግዚኣብሔር ቃልካ ኣብ ነፍሲ ወከፍና ስለ ተውድቆ በኢየሱስ ክርስቶስ ስም እጸሊ ኣለኹ። ንነፍሲ ወከፍ እግዚኣብሔር ቃልካ ክትቦ፣ ንነፍሲ ወከፍ ክትዛረብ፣ ንነፍሲ ወከፍ ከተልዕሎ፣ ንነፍሲ ወከፍ ከተተስኦ እግዚኣብሔር ሎሚ ብሽም የሱስ ይጸሊ ኣለኹ። ኣምላኸይ እግዚኣብሔር እዚ ኩሉ ድማ ስለ ትገብሮ ተመስገን። ኣሜን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ኣሜን። ኢየሱስ ጎይታ እዩ። ጎይታ ባረካ ፓስተር። እስኪ ዘማሪ ያረድ ሓውና ጎይታ ባረካ እስኪ በሎ። እዳውኩም ኣልዒልኩም እስኪ ባርኽዎ። ጽቡቕ ዝኾነ ናይ እግዚኣብሔር በረኸት ካብ ኣንደበትኩም ኣውጺኹም ባርኽዎ። ዘመንካ ይለምልም። ብሽም የሱስ ክርስቶስ ክትዝምር የንብርካ። ሙሉእ ዕድሜኻስ በቃ ብምዝማር ተገለጽ። ብኦርጋን ሄኖስ ሓወይ ጎይታ ዘመንካ ይባርኽ። ብሽም የሱስ ክርስቶስ መሊሱ የበርትዕካ። ብኹሉ ነገር ይባርኽኩም። ኣብ ኩሉ ተገልግሉና ድማ፣ ኣብ ሶሻል ሚድያ ተገልግሉ፣ ኣብ ፓርኪንግ ተገልግሉ፣ ኣብ ኪድስ ተገልግሉ፣ ኣብ ጸሎት፣ ኣብ ኩሉ ዓይነት ክፍሊ ኣገልግሎታት ኣቲኹም ተገልግሉ ዘለኹም ኣሕዋት፣ ዘመነ ህይወትኩም ይባርኽ። ነቲ ህያው ኣምላኽ ስለ ዘገልገልኩሞ ዓስብኹም ካብኡ ብዙሕ ይኹነልኩም። ህዝቢ ኣምላኽ ድማ ዘመንኩም ይባረኽ። ብሽም የሱስ ክርስቶስ ተባረኹ። ቤትኩም፣ ናትኩም ዘበለ ኩሉ ጥዕናኹም ይባረኽ። ኩሉ ትሕዝቶኹም ይባረኽ። ጉልበትኩም ይባረኽ። ብሽም የሱስ ክርስቶስ ተባረኹ። ኢየሱስ ክርስቶስ ጎይታ እዩ። ኦልረዲ እቲ መንፈስ እቲ ቃል ተመሓላሊፉ እዩ። ብጸሎት ጀሚሩ፣ ብመዝሙር ቀጺሉ፣ ኩሉ መሓላለፍ ጸኒሑ እዩ። ኣነ ድማ ገለ ካብኡ ዝተረፈ ገለ ንምባል እየ ኣብዚ ደይበ ዘለኹ። ኢየሱስ ክርስቶስ ጎይታ እዩ። ኣሜን ዶ? ክብሪ ንስሙ ይኹን። እግዚኣብሔር ሎሚ ከልዕለካ እዩ። እግዚኣብሔር ከልዕለኪ እዩ። እግዚኣብሔር ከልዕለና እዩ። እግዚኣብሔር ከተስኣና እዩ። እግዚኣብሔርሲ ኣብ ዘመናት ኩሉስ ንሰብ መሰልዓለ እዩ። ስሙ ይባረኽ። ናይ ሎሚ መልእኽተይ ኣምላኽ ንሰብ የልዕል እዩ ዝብል እዩ። ኣምላኽ እንታይ ይገብር እዩ? ንሰብ የልዕሎ እዩ። ከልዕለካ እዩ ሎማዓንቲ። ከልዕለኪ እዩ ሎማዓንቲ። ሎማዓንቲ ብዋንነት እንሪኦ፣ ጸቒጠ ንሪኦሉ ካብ መልእኽቲ ቀዳማይ መጽሓፍ ነገስት ምዕራፍ 19 ብዛዕባ ኤልያስ ኢና ጸጥ ኣቢልና ክንርኢ። እግረ መንገድና ድማ ገለ ሰባት ክንትንክፍ ኢና። ኦፍ ኮርስ ግን ብዋንነት ካብዚ ሰብ እዚ ኢና ክንርኢ ሎማዓንቲ። እዚ ሰብ እዚ ኣብ መጀመርታ ህይወት ዝነበሮ ገለ ክንዛረብ ኢና። ማእከል ዝነበረ ህይወት ድማ ገለ ክንትንክፍ ኢና። ናይ መወዳእታ ጸግዒ ዝኸደሉ መንፈሳዊ ዓለም እንተ ደኣ ኣሎ ኮይኑ ግን፣ ካብዚ ምድሪ እዚስ ብናይ ሓዊ ሰረገላታት ገይሩስ ንሰማይ ተወንጭፉ። እግዚኣብሔር ዝተመስገነ ይኹን። እዚ ሎማዓንቲ ንዛረቦ ዘለና ምናልባት ኣብ ህይወት፣ ኣብ ጉዕዞ፣ ኣብ ናብራ፣ ኮታ ኣብዚ ውድቀት ዝበዝሐ ዓለም ክንነብር ከለና፣ ብዝተፈላለየ ነገራት እንተ ደኣ ኩነታት ጸቒጡና፣ ናብራ ጸቒጡና፣ ወይ ዘይተጸበናዮ ነገር እንድሕር ደኣ ገጢሙና፣ እሞ ነገራት ክንድርብዮ ክንጅምር ወይ ዝጀመርና እንተ ደኣ ኣለና ኮይንና፣ ይኸው እግዚኣብሔር ብቓሉ መጺኡ ኣሎ። እግዚኣብሔር ይመስገን። ንዓኻትኩም መልእኽቲ ኣለዎ እግዚኣብሔር። ንዓኻ ከልዕል፣ ንዓኺ ከልዕል እግዚኣብሔር እንሆልካ። እግዚኣብሔር ሎማዓንቲ መጺኡልካ ኣሎ። እግዚኣብሔር ኣምላኽ ንሰብ የልዕሎ እዩ። የልዕል እዩ። ኣብ ዘመን ኩሉስ ንሰብ መሰልዓለ እዩ እግዚኣብሔር። ኣሜን፣ ኣሜን ዶ? ሎማዓንቲ ብዋንነት እንሪኦ ኢለኩም ኣለኹ። ኤልያስ ዝበሃል ሰብ ንዑ ኢና ጽቕጥ ኣቢልና ክንርኢ። ኣብ ዘመን ህይወቱስ ከመይ ገይሩ እግዚኣብሔር ከም ዘለዓሎ፣ ከመይ ዓይነት ናይ ኣምላኽ ሰብ ነይሩ እዚ ሰብ እዚ፣ ደሓር ግን ዘይገጠሞ፣ ዘይሓሰቦ ዘጓነፎስ ነገራት ክድርብዮ ኣብ ዝበለስ፣ እግዚኣብሔር ነዚ ሰብ እዚ ከመይ ገይሩ ከም ዘለዓሎ። ንዓኺ ድማ ይኸው እዚ ቃል እዚ ውሰድዮ። እግዚኣብሔር ይመስገን። ንዓኻም እዚ ቃል እዚ መልእኽቲ፣ ሓወይ፣ መልእኽቲ ኣለኒ። ከምዚ ዓይነት ትሓልፉ ሰባት እግዚኣብሔር ንሰብ የልዕል እዩ። እስኪ ነቲ ምሳኻ ዘሎ ሰብ ኣምላኽ ንሰብ የልዕል እዩ በሎ። ኣምላኽሲ ንሰብ የልዕል እዩ፣ ንሰብ የተስእ፣ ንሰብሲ የብሎ እዩ፣ ንሰብሲ ሰብ ይገብሮ እዩ። ሎማዓንቲ ኩነታት ስብእነትኩም ዘሕደገኩም፣ ጅግንነትኩም ዘሕደገኩም፣ ኣምላኽ ብብዙሕ ነገር ኣሕሊፉኩም፣ ግን ነገራት ምስ መጸ ዝኸበደኩም፣ ዝተጸቐጥኩም ኣሕዋት፣ ሎማዓንቲ መልእኽቲ ኣለኒ። እግዚኣብሔር ንዓኻ ከተስኣካ እዩ። ንዓኻ ከተስኣኪ እዩ። ንዓኻ ከተስኣካ እዩ። ንዓኽስ ከተስኣኪ እዩ፣ ከተስኣካ ይብለካ ኣለኹ። እግዚኣብሔር ከምኡ ክገብር እዩ ኣብዚ ጉባኤ እዚ። ብዝተፈላለየ ኩነታት ትሓልፉ ሰባት መልእኽቲ ኣለኒ ኣሕዋተይ። እግዚኣብሔር ሰብ የልዕል። ኢየሱስ ክርስቶስ ጎይታ እዩ። እዚ ሰብ እዚ፣ እዚ ናይ ኣምላኽ ሰብ እዚ ኤልያስ ኣብ ምዕራፍ 18 ክትረኽብዎ ከለኹም ከመይ ዓይነት ሰብ ከም ዝነበረ ክትርእዩ ከለኹም፣ ኤልያስ ማለት ኣብ ገጽ ምድርሲ ሰብ ይፍጽሞ ድዩ ኣይፍጽሞን ከማንሲ ብጣዕሚ ካብ ዘገርም ዓይነት ናይ እግዚኣብሔር ክብሪ ዝተገለጸሉ ናይ ኣምላኽ ባርያ እዩ። ማይቲ ዝኾነ ነገራት ኣብ ገጽ ምድሪ ዝፈጸመ ኢሉ እግዚኣብሔር ዝተጠቕመሉ ባርያ ናይ ኣምላኽ እዩ። ኣብ ምዕራፍ 18 ክትረኽብዎ ከለኹም፣ ወላ ምዕራፍ 17 ጀሚርኩም ማለት እዩ። እግዚኣብሔር ዝተመስገነ ይኹን። ዓበይቲ ዝኾነ ነገራት ኣብ ህይወት ዘመኑስ ብዙሕ ዝኾነ ማይቲ ዝኾነ ነገራት እግዚኣብሔር ብኢድ ኤልያስ ተጠቒሙስ ሰሪሑ ኣሎ። ምዕራፍ 19 ክትበጽሑ ከለኹም ግን እስራኤል ብምልእታ ናብ ኣምላኽ ክትምለስ እንዳተጸበያ ከሎ፣ እስራኤል ብምልእታ ሕጅስ ኣምላኽ ናይ ብሓቂ ያህዌ እዩ ክትብል እያ እስራኤል እንዳበለ ከሎስ፣ ነገር ምስ ተገልበጠ፣ ነገራት ከም ዘይሓሰቦ ምስ ኮነስ፣ ሽዑ ነገራት ክድርብዮ፣ ንሱ ድማ ናብ ድቃስ ክኣቱ፣ ናብ ኮፍ ምባል ክኣቱ፣ ሞት ክምነ፣ ነብሱ ክሳዕ ሞት ክምነ ዝበጽሐ ናይ ኣምላኽ ጅግና፣ ናይ ኣምላኽ ባርያ እዩ። ኢየሱስ ክርስቶስ ጎይታ እዩ። ኣሕዋተይ፣ ሎማዓንቲ መልእኽቲ ኣለኒ። ምናልባት ኣብ ትሓልፍዎ ህይወት፣ ኣብቲ ልዕሊ ትጽቢትኩም ዝኾነኩም ነገራት እንተ ደኣ ኣለኹም ኮንኩም፣ እግዚኣብሔር ሰብ የልዕል እዩ፣ ኣምላኽ ሰብ የልዕል እዩ። ሕጅም ንዓኺ ከልዕለኪ፣ ሕጅም ንዓኻ ከልዕለካ እዩ። ኢየሱስ ክርስቶስ ጎይታ እዩ። ምናልባት ኣብዚ ዓዲ ምስ መጻኻ፣ ኣብዚ ዓዲ ዘይተጸበኻዮ ኮይና ጸኒሓትካ ትኸውን። ምናልባትም ቤተሰብካ ዘይተጸበኻዮ ኮይኖም ጸኒሖምካ ኮኑ። ምናልባትም ሓዳር ምስ ኣተኻ ዘይተጸበኻዮ ኮይኑ ጸኒሑካ ኸውን። ግን እግዚኣብሔር ሰብ የልዕል እዩ፣ ከልዕለካ እዩ። መልእኽቲ ኣለኒ፣ ኣምላኽ ንሰብ የልዕሎ እዩ፣ ከልዕለካ እዩ። ምናልባትም ተዓንቂፍካ ትኸውን፣ ወዲቅካ ትኸውን፣ ብዙሕ መጉዳእቲ በጺሑካ ኸውን፣ ግን እግዚኣብሔር ሰብ የልዕል እዩ፣ ከልዕለካ እዩ። ሃሌሉያ! ኢየሱስ ክርስቶስ ጎይታ እዩ። ከልዕለካ ይብለካ ኣለኹ፣ ከልዕለኪ እዩ፣ ከተስኣኪ እዩ። ኢብን ካብ ዝወደቅዮ ሓጢኣት፣ ካብ ዝተዘፈቃዮ ነገር ከልዕለካ እዩ። እግዚኣብሔር ሰብ የተስእ እዩ፣ ሰብ የልዕል እዩ። ይኸው እግዚኣብሔር ብቃሉ መጺልካ ኣሎ። ክብሪ ንስሙ ይኹን። መልእኽተይ፣ እግዚኣብሔር ሰብ የልዕል እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ብመጀመርታ ናብ ቀዳማይ ነገስት ምዕራፍ 18 ናይ መወዳእታ ጥቕሲ ዘላ ቁፅሪ 16 ከንብባ እየ። ኣብኡ ክንጅምር ኢና። እግዚኣብሔር ዝተመስገነ ይኹን። ሃይላይት ክትኮንና ከመይ ዓይነት ሰብ ከም ዝነበረ ኤልያስ ንምዝራብ እየ ነዚኣ ዘንብባ ዘለኹ እምበር፣ ብምሉእ እቲ ምዕራፋት ድሒሩ ዘሎ እንተ ደኣ ርኢኹሞ፣ ኤልያስ ከመይ ዓይነት ሰብ ምዃኑ ብጣዕሚ ብዘገርም ነገር ክትረኽብዎ ትኽእሉ ኢኹም። ግን ሓንቲ ሓሳብ እዚኣ ሃይላይት ክትኮነና መታን ንመእተዊ ኢለ እየ። መሰጋገሪት ድማ ናብ 19 ስለ ዝኾነት እያ። እዚኣ ድምፂ ጽቡቕ ኣላ። ኢየሱስ ክርስቶስ ጎይታ እዩ። ቁፅሪ 46 ናይ ምዕራፍ 18 ከምዚ ዝብል ቃል ኣሎ። ኢድ እግዚኣብሔር ከኣ ኣብ ልዕሊ ኤልያስ ነበረት እሞ፣ ሕቑኡ ተዓጢቑ ክሳዕ እቲ ንይዝርኤል ዘእቱ ቀቅድሚ ኣክኣብ ይጎይ ነበረ። ሕጂ ረእይዎ፣ ኣብዚ ክኸይድ ከሎ ኤልያስ ከመይ እዩ ዝኸይድ ዘሎ? ኣክኣብ ኣሎ። ኣክኣብ ማለት ንጉስ ናይ እስራኤል እዩ። ድማ ብጣዕሚ ድኹም ዝኾነ መራሒ ናይ እስራኤል። ኣብ ዘመኑስ ብዙሕ ክፉእ ነገር ዝፈጸመ ድኹም ዝኾነ መራሒ። ንሱ እዩ ድኹም እምበር ኣፍራሱ ግን ድኹማት ኣይነበራን። ንሱ እዩ ድኹም እምበር ዝጥቀመለን ዘለዋ መንኮርኮራት ግን ድኹማት ኣይነበራን። ምኽንያቱ ከጽንዕ ከለኹ ኣፍራስ ናይ እስራኤል ዝጥቀሙለን፣ ነገስታት ዝጥቀሙለን ኣፍራስ ካብ ግብፂ እየን ዝመጻ። ምናልባት ኢጅፕት ዝነበርኩም ካይሮ ብዛዕባ እቲ ኣፍራስ ብጽቡቅ ጌርኩም ርድኣኩም ይኸውን እዩ። ናይ ግብፂ ኣፍራስ ብጣዕሚ ዝተፈለዩ ኣፍራሳት እዮም። ርኢኹሞም ኣለኹም፣ ምናልባት ካብቲ ከተማ ውፅእ ኢልካ ክኸውን ይኽእል እምበር ኣዝዮም ዝተፈለዩ ኣፍራስ እዮም። ድማ ንጉስ ካብኣታተን ክመፀሉ ከሎ፣ ካብ ግብፂ ናብኡ ንጉስ ከምፅእ ከሎስ፣ ጥራሕ ናይ ግብፂ ምዃን ጥራሕ ኣይኮነን ነይሩ። ተመሪፀን እየን ድማ ተመልሚለን እየን ዝመፃ እተን ኣፍራስ። ንንጉስ ተባሂለንስ ኣዝየን ተመልሚለን እየን ዝመፃ። ብኹሉ ነገር ተመሪፀን እየን ዝኣትዋ ናብ ቤተ መንግስቲ ክመፃ ከለዋ። ስለዚ ንጉስ ዝውጥሐን ኣፍራስ ረእዩ፣ ኢማጂን ሰኣልዎ ኣብ ሓንጎልኩም ማለት እዩ። ግን ኢድ እግዚኣብሔር ምስ መፀ፣ ኣሜን ይበሃል እዩ። ግን እግዚኣብሔር ኢዱ ምስ ኣምፀአ፣ ኢዱ ምስ ዘርግሐ፣ ኢድ እግዚኣብሔር ምስ መፀ ግንሲ እንታይ ዓይነት ናይ ሰማይ መንኮርኮር እዩ ዝገጥመልካ እግዚኣብሔር? ቀቅድሚ ኣክኣብሲ መን ኣትዩ ይብለና? ኤልያስ ኣትዩ። ስም እግዚኣብሔር ይባረኽ። ሰኣልዎ። እንታይ ዓይነት ኣፍራስ ተወጢሑ ኣሎ እቲ ንጉስ ረእይዎ። እንታይ ዓይነት ናይ እግዚኣብሔር መንፈስ ኣትይዎ ኣሎ ኤልያስ ረእይዎ። ከመይ ዓይነት ክብሪ እግዚኣብሔር ዝግለጸሉ እዩ። ከመይ ዓይነት ህልውና ኣምላኽ ዝተለማመደ ሰብ እዩ ኤልያስ። እዚኣ ምስ ሓዝና ምዕራፍ 19 ቅድሚ ምኻደይ ሓንቲ ጥቕሲ ካብ ኤርምያስ 12 ቁፅሪ 5 ከንብበልኩም። ኤርምያስ ከምዚ ዝብል ቃል ኣሎ። ኣብ ኤርምያስ ምዕራፍ 12 ሓንቲ ቃል ከነንብብ ካብ ቁፅሪ 5 ዘላ። እንታይ ይብል መሲልኩም? ኤርምያስ ኣንታ ጥቕሲ ስታይ ኣብልኳን እንታይ ይብል መሲልኩም? ምስ ኣጋር ተቐዳዲምካ ካብ ዘሕምቑኻሲ ምስ ኣፍራስ ደኣስ እንታይ ክትገብር ኢኻ? ተረዲጉምኒ? ምስ ኣጋር ተቐዳዲምካስ እንታይ ካብ ዝገብሩኻ? ዋ፣ ረእዩሞ፣ ምስ ኣጋር ተቐዳዲምካሲ፣ ኣጋር ቅድድም ኣሎ፣ ምስ ኣፍራስ ከዓ ቅድድም ኣሎ። እዚ ናይ ኣምላኽ ሰብ ግን ምስ መን እዩ ተቐዳዲሙ እየ ዝብለካ ዘለኹ? ድማ መን ቀዲሙ? ተቐዳዲሙ ጥራሕ ኣይኮነን ዝብለና ዘሎስ፣ ቀቅድሚኡስ መን ይኸይድ ነይሩ? ኤልያስ ይኸይድ ነይሩ። ክንዲ መንፈሳዊ፣ ሕማቕ ኣላ፣ ምሽ እዚኣ ትቆራረጽ ኣላ። ክሳዕ ክንደይ መንፈሳዊ ጉያ እዩ ዝጎይ ነይሩ፣ ክሳዕ ክንደይ መንፈሳዊ ዓለም እዩ በፂሑ ነይሩ ኤልያስ። ናይ መወዳእታ ናይ መንፈሳዊ ለበል እንተ ደኣ ምብጻሕ ኣሎ ኮይኑሲ፣ ኤልያስ በፂሕዎ ኸይዱ። ኢየሱስ ክርስቶስ ጎይታ እዩ። ልክዕ እዚ ሰብ እዚ እዩ እምበኣር ምዕራፍ 19፣ ሕጂ ደሓንቲ ሓሳብ ስለ እተረድኣና ናብ ምዕራፍ 19 ክመልሰኩም። ሕጂ ቀዳማይ ነገስቲ ምዕራፍ 19 ሕጂ ንኺድ። እንታይ ኮይኑ፣ ከመይ ኮይኑ ኤልያስ ድማ ንርኣዩ። ጅምር ከብል ከሎ እቲ ንጉስ እዩ ዝመጽእ፣ ኣክኣብ ይመጽእ። እንታይ ይብለና? ኣክኣብ ድማ ይብለና፣ እቲ ኤልያስ ዝገበሮ ኩሉን ንኩሎም ነቢያት ከኣ ብሴፍ ከም ዝቐተሎምንሲ ንኢዛቤል ነገራ። ሕጂ ኣክኣብ ምስክርነት ሂብዋ ማለት እዩ ንኢዛቤል ንሰበይቱሲ፣ ነቢያት ተወዲኦም። እዚ ኩሉ ዝገበረ ድማ ኤልያስ ዝበሃል ሰብ ሓሪድዎም እዩ። ዝገርመኩም ኤልያስ ክሓርዶም ከሎ ቃል እግዚኣብሔር ተኸቲሉ እዩ ሓሪድዎም። ዘዳግም ምዕራፍ 13 ከይድኩም ክትርእይዎ ከለኹም ዘስሕተካ ነቢስ እንታይ ግበሮ እዩ ዝብል? ቅተሎ። በቃ ልክዕ ነቲ ቃል ይፈለግ ናይቲ ቃል ይመጽ እዩ ዝፍጽሞ ዘሎ ኤልያስ። እዚ ምስ ገበረ ሕጂ ኣናውስ ክገብር ከሎ ተቐቲሎም እዮም ኢሉ ንኢዛቤል ከኣ ኣክኣብ ይነግራ። ምዕራፍ 19 ቁጽሪ 1 እየ ዘለኹ። ኢየሱስ ክርስቶስ ጎይታ እዩ። እዚ ምስ ነገራ ድማ ቁጽሪ 2፣ ሽዑ ኢዛቤል ልኡኽ ሰዲዳ ንኤልያስ፣ ጽባሕ፣ ጽባሕ ጥራሕ ከኣ ኣይኮነን፣ ግዚኡም ተፈሊጡ ኣሎ፣ ከምዛ ግዜ እዚኣ፣ ከምዛ ግዜ እዚኣ ንነፍስኻ ከም ነፍሲ ሓደ ካባታቶም እንተ ዘይገይረያስ፣ ኣማልኽቲ ከምዚ ይግበሩኒ፣ ከምዚ እውን ይወስኹኒ በለቶ። ሕጂ መልእኽተኛ እያ ትሰድድ ዘላ። መልእኽተኛ ድማ ናታ ጽዕነት እዩ ተጻዒኑ ዝኸይድ ዘሎ፣ ናታ ምፍርራሕ፣ ናታ ኩሉ ነድሪ፣ ናታ ኩሉ ቁጥዐ ጽዒና ንመልእኽተኛኣ ናብ ኤልያስ ትሰዶ ማለት እዩ። ሕጂ እዚ ኩሉ መልእኽቲ ሒዙ መልእኽተኛ ድማ ከም ዘለዎ ናብ ኤልያስ የምጽኦ። ኤልያስ ሕጂ ዝጽበዮ ዘሎ እስራኤል ብምልእታ ያህወ ክትብል፣ ኣምላኽ ሓቂ ክትብል። ምኽንያቱ ኣብታ ነቶም መላእኽቲ ክሓርዶም ከሎ ኩሎም ቶም ህዝቢሲ ተደፊኦም እግዚኣብሔር ንሱ ኣምላኽ ሓቂ ኢሎም ኣለዉ። ስለዚ እስራኤል ብምልእታስ ከምኡ ክትብል ክትቅጽል እዩ ዝጽበ ዘሎ። ግን ኣንፎርቹነትሊ ከምኡ ኣይኮነን። ከም ዘይሓሰቦ ኮይኑስ ዘይተጸበዮ ነገር ይገጥሞ እሞ ምፍርራሕን ውርደትን ንነብሱ ክሳዕ ክንደይ ከም ዝድለን መልእኽቲ ይበጽሓሉ። ኤልያስ እምበኣር እዚ እዩ ዳውን ዝገብሮ። ኣሕዋተይ፣ ኤክስፔክት ኣይትግበሩ። ዶንት ኤክስፔክት በዚ ናይዚ ዓለም እዚ፣ በዚ ናይዚ ምድሪ እዚ። መብዛሕቲ ሰብ ኤክስፔክቴሽኑ እዩ ዝቐትሎ። ንበል ክበኩም ኣብዚ ካናዳ ክትኣትዉ ከለኹም ሲ ምዕቡል ዓለም፣ ፈርስት ዓለም እዩ ምሽ? ከምኡ ስለ ዝኾነ ኣብ ኣእምሮኻ ገለ ኤክስፔክት ጌርካ ኢኻ ትመጽእ። But don't expect። ዓለም ሕጂ ከምዚ ኢላ፣ ከምዚ ኢላ፣ ጽባሕ ከምዚ ትቕጽልን እያ። ተሓንትም ከምዚ ኢላ፣ ከምኡ ግን ኣይትኸውንን እያ። ትሰብም ከምኡ ኣይከውንን እዩ። ኣብ ሓዳርም ከምኡ ይከውንን እዩ። ኣብ ናብራም ከምኡ ይከውንን እዩ። ኣብቲ መሳርሕትኻም ከምኡ ይከውንን እዩ። ኣብ መገላገልትኻም ከምኡ ኣይከውንን እዩ። ኣባይ እንተመጺኻም ከምኡ ይኮነልካን እዩ። ዶንት ኤክስፔክት። ኤክስፔክት ኣይትግበር። ምኽንያቱ ዳውን ክትከውን ኢኻ ደሓር። ኤልያስ ዘይሓሰቦ ይገጥሞ። ንሱ እስራኤል ብምልእታ፣ ንሱ ኣምላኽ ሓቂ እዩ ክትብል። ንሱ ግን ምፍርራሕ ኩሉ ይመጾ ማለት እዩ። ቁጽሪ 3 ሕጂ ብደንብ ዝተውዕሉላ። ንሱ ኸዓ እዚ ምስ ረኣየ ዝብል ቃል ኣሎ። እንታይ ምስ ኮነ? እዚ ምስ ረኣየ፣ እቲ ዝረአ ነገር፣ ተኸቢቡካ ዘሎ፣ ተገጢሙካ ዘሎ፣ ተጎኒፉካ ዘሎ ተደኣ ርኢኻ የለኻን። ጸላኢ ናይ መወዳእታ ይጥቀመሉ። ጸላእኻ እንታይ ዝቕርብ? ዝረአ እዩ ዝቕርብ። ኢዛቤል መንፈስ እንታይ ዝቕርብ? ዝረአ እያ ትቕርብ። ዝረአ እዩ ዝቕርብ እቲ መንፈስ። ሰይጣን ኩሉ ግዜ እንታይ እዩ ዝቕርበልካ? ዝረአ ንበል ናብ ሄዋን ክመልሰኩም። ነታ ኦም እንታይ እያ ትብል ዘፍጥረት ምዕራፍ 3? መጀመርታ እንታይ እያ ገይራ? እታ ኦምሲ ንምርኣያ ጽብቕቲ ኢላታ፣ ንምብላዓ ድማስ ጥዕምቲ እያ ኢላሲ፣ ጥበብ እትህብ እያ ኢላስ ረኣየታ። ምርኣይ ወሳኒ እዩ። ጸላኢ ኩሉ ግዜ እንታይ እዩ ዝቕርብ? ምርኣይ እዩ ዝቕርብ። ኩነታትካስ ክትርእዮ ይገብረካ። ሽግርካ ክትርኢ ገብረካ። ዘለኻዮ ክትርኢ ገብረካ። ከባቢኻ ዘሎ ክትርኢ ገብረካ። ወሪዱካ ዘሎ ክትርእስ ይገብረካ። ኣሕዋተይ፣ ተዋሪድኩሞ ዘለኹም ኣይትረኣይዎ። ምኽንያቱ ንሱ ንሰናይካ እዩ። ዘዳግም ምዕራፍ 8 ቁጽሪ 16 ከይድኩም ኣንብብዎ ኣብ ገዛኹም። ንሱ ዘዋረደካስ ክጽብቐልካ እዩ። ኣሜን ዶ? ብውርደት ትሓልፊ ዘለኺ ክጽብቐልኪ እዩ። ብውርደት ትሓልፍ ዘለኻ ክጽብቐልካ እዩ። ድማ ከመን እዩ ዋሪዱካ ዝብል እቲ ቃል ክዛረብ ከሎ፣ ባዕሉ እቲ ልዑል እንታይ ገይሩካ? ኣዋሪዱካስ ግን ከጸብቐልካ እዩ። ኢየሱስ ክርስቶስ ጎይታ እዩ። ስለዚ ኩነታትኩም እንታይ ትግበርዎ? ኣይትርኣይዎ። ንኣምላኽ ጥራሕ እንታይ ንግበር? ንርአ። ኤልያስ ንዑ እዩ ክሪኦ ጀሚሩ። ነቲ ዘሎ መጺኡ ዘሎ ምፍርራሕ፣ ነቲ መልእኽተኛ ተጻዒንዎ ዘሎ ክብደት፣ ነድሪ፣ ቁጥዔ ኩሉ ንዑ እዩ ዝርኢ ዘሎ። ድማ ሄዋን ጥራሕ ኣይኮነትን ብትሪኦ ስሒታ። ብዙሕ ኣብ መጽሓፍ ቅዱስ ከተንብቡ ትኽእሉ ኢኹም። ማቴዎስ ወንጌል ምዕራፍ 14 ከድኩም ንጴጥሮስ እንተሪኢኹሞ ድማስ ብሓንቲ ቃል ንዓ ትብል እግዚኣብሔር ብማይ ከጓዕዞ ጀሚሩስ ነቲ ማዕበል ምስ ረኣዮ ግን ይብለና እንታይ ክገብር ጀሚሩ? ክጥሕል ጀሚሩ። ስለዚ ምርኣይስ ወሳኒ እዩ። ኩነታት ኣይትርኣዮ። ንስኻ ክትሪኦ ዘለካ፣ ክትሪኦ ተጸዊዕካ ዘለካስ ነቲ እተሰቕለ ክርስቶስ፣ ነቲ ካብ ሞት ድማ ዝተንስአ ክርስቶስ፣ ነቲ ኣብ ዝፋን ተቐሚጡ ዘሎ ክርስቶስ። ኢየሱስ ክርስቶስ ጎይታ እዩ። ምስ ረኣዮስ ክጥሕል ጀሚሩ ብለና። ስለዚ ኤልያስ እንታይ እዩ ዝርኢ ዘሎ? ንኹነታት፣ ነቲ ዘሎ ወሪድዎ ዘሎ፣ ነቲ ገጢምዎ ዘሎ፣ ዘይሓሰቦ ኮይኑ ዘሎስ ንዑስ ክሪኦ ጀሚሩ ብለና። ነፍሱ ምእንቲ ከድሕን ይብል ሽዑ ተንሲኡ ኸደ፣ ናብ ብኤር ሸባዕ ናይ ይሁዳ መጸ። ናበይ መጺኡ? ናብ ብኤር ሸባዕ ናይ ይሁዳስ መጺኡ። ሕጂ ኤልያስ ናይ እስራኤል ንጉስ፣ ናይ ሰሜን መንግስቲ ነቢ እዩ። ኣብ ሰሜናዊ መንግስቲ ኣብ እስራኤል ነቢ እዩ። ናይታ ሰሜናዊ ክፋል እዩ። ንሳ ኸዓ ኣክኣብ እዩ ዝገዝእ። ካብዚ ቁጽጽር፣ ካብዚ ግዝኣት ናይ ኢዛቤልን ናይ ኣክኣብን ዘየርክብዎ ናብ ደቡብ ናብ ይሁዳ እዩ ዝኸይድ። ናበይ ከይዱ ኢልና? ናብ ቤር ሸባዕ ናይ ይሁዳ መጸ ብለና። ጠቕላላስ መንግስቲ ኣክኣብን ኢዛቤልን ዘይረኽቦ ቦታ እዩ ዝርሕቕ። ከይዱስ ኣብኡ ይኸይድ ይብለና። ንሱ ግን ኣብኡ ምስ ከደ፣ ኣብ በረኻ መንገዲ መዓልቲ ኺድ ውዒሉ፣ ናብ ትሕቲ ሓንቲ ኺላ ዓው መጺኡ ኮፍ በለ። ሞት ተመንዩ ድማ፣ "ወእግዚኣብሔር፣ ኣነስ ካብ ኣቦታተይ ኣይበልጽን እየ እሞ፣ ሕጂ ይኣኽለኒ። ንነፍሰይ ድማ እንታይ ግበራ? ውሰዳ።" ሞት ይምነ። እዚ ኩሉ ተጓዒዙ መንገዲ ሓደ መዓልትስ እንታይ ይብል ኣብኡ ኸዓ? "ኣነ ካብ ኣቦታተይ ኣይበልጽን እየ። ስለዚ እግዚኣብሔር ይኣክል፣ ኢናፍ፣ ንነፍሰይ እንታይ ግበራ? ውሰዳ። ይሙት፣ ክመውት ኣለኒ ሕጂ፣ ካባታቶም ኣይበልጽን እየ ካብ ኣቦታተይ" ኢሉ ምስ እግዚኣብሔር ይዛረብ። ኣንፎርቹነትሊ ግን ከምዚ ዓይነት ጸሎት ኣይምለስን እዩ። በንጻሩ ኤልያስ ኣብ ምድሪ ሞት ዘይጥዕም ሰብ ኮይኑ ተረኺቡ። ንሞት ፈሪሑ ድዩ ዝኸይድ ዘሎ? እንታይ ፈሪሑ? ኣሕዋተይ፣ ኤልያስ ንሞት እሞ ይደልዮ እዩ ዘሎ። ሞት ኣይኮነን ዘፍርሖ ዘሎ። ግን እቲ ተሰኪምዎ ዘሎ ናይ እግዚኣብሔር ህልውና፣ ናይ እግዚኣብሔር ክብሪ፣ ናይ እግዚኣብሔር ስራሕ፣ ናይ እግዚኣብሔር ኣጀንዳ ግን ይኸብዶ እዩ። ነዚ ኩሉ ኣጀንዳ ኣምላኽ ሒዝካ፣ ነዚ ኩሉ እግዚኣብሔር ኣባይ ጺንዎ ዘሎ ክብርታቱ ተሰኪመሲ፣ ከመይ ገይረ ኣነ ኣብ ኢዛቤል ይወድቕ? ናይ እግዚኣብሔር ስራሕ ከመይ ገይረ ኣብ ጸላኢ የውድቖ? ከምዚ ዓይነት ሰባት ትህልዉ ዶ ትኾኑ ሎሚ? ኣምላኽ ሎማዓንቲ ንዓኻትኩም ከተስእ መጺኡ ኣሎ። ናይ እግዚኣብሔር ኣብ ጸላኢ ኣየውድቖን እየ ዝብሉ ሰባት፣ ዝጨከኑ ሰባት፣ ኣምላኽ ንከምዚ ዓይነት ሰብ ይፈቱ እዩ። ንዓኻ መልእኽቲ መጺኡልካ ኣሎ። ንህለ እግዚኣብሔር ኣብ ማእከልካ ሕጂ ብቓሉ ይዛረበካ ኣሎ። ኢየሱስ ክርስቶስ ጎይታ እዩ። ኣብ ኢዛቤል እሞ ናይ እግዚኣብሔር ነገር ከመይ ገይረ የውድቖ? ከመይ ገይረ ስራሕ ኣምላኽ ኣብ ኢዛቤል ከውድቖ? እዚ ኩሉ እግዚኣብሔር ዝሰርሖ ዝነበረ፣ እዚ ኩሉ ክብርታቱ ዝገልጾ ዝነበረ፣ እዚ ኩሉ ዕላማ ኣምላኽ፣ እዚ ኩሉ ትንቢት፣ እዚ ኩሉ ስራሕ ናይ እግዚኣብሔር፣ እዚ ኩሉ ኣጀንዳ ኣምላኽ ተሰኪምካስ ከመይ ጌርካ ኣብ ኢዛቤል ይውደቕ? ኣየውድቖን እየ። ኢየሱስ ክርስቶስ ጎይታ እዩ። ኣሕዋተይ፣ ሞት እሞ ሞት ፈሪሑ ይፈልጥን። ኤልያስ ንሞት እሞ ይምነዮ ኣሎ። I need to die ዝብል ዘሎ፣ ክመውት እደሊ ኣለኹ እግዚኣብሔር። ኣጀንዳ ካብ ጸላኢ ካብ ዘውድቖ እሞ ምማት ይሓይሽ። ኢዛቤል ካብ ትጻወተለይ ዕላማኻ ሒዘ፣ ኢዛቤል ኣብ ኢዳ ካብ ዝወድቕ ናይ እግዚኣብሔር ፍቓድ ሒዘ፣ ናይ እግዚኣብሔር ስራሕ ሒዘ፣ ከመይ ገይሩ ኣብ ጸላኢ ይወድቕ ናይ ኣምላኸይ ፍቓድ፣ ናይ ኣምላኸይ ሓሳብ፣ ናይ ኣምላኸይ ምኽሪ ከመይ ገይሩ ይወድቕ? ከምዚ ዓይነት ጨካን ሰብ ትውልዲ ይህሉ ዶ ኸውን? ሎማዓንቲ ንዓኻ እዩ እዚ መልእኽቲ። ንዓኻ ከተስእ መጺኡ ኣሎ እግዚኣብሔር። እግዚኣብሔር ሰብ የተስእ እዩ። ሎሚ ከተስኣካ እዩ ንዓኻ። ክራኸበካ እዩ ንዓኻ። ምናልባት ናይ እግዚኣብሔር ነገር ብጭካነ ዝሓዝካ ግን ኩነታት ዳውን ዝገበረካ፣ ናብራ ዳውን ዝገበረካ ኩነታት ርኢኻ ብዝተፈላለየ ፍርሒ ዝተወሓጥካ፣ ሎማዓንቲ እግዚኣብሔር መልእኽቱ ሰደልካ ኣሎ። ንዓኻ እግዚኣብሔር፣ ንዓኺ እግዚኣብሔር፣ ንዓኻትኩም፣ ንዓይን ንዓኻትካን እግዚኣብሔር መጺኡ ዘሎ። ስሙ ይባረኽ። ሃሌሉያ። ውሰዳ፣ ኢናፍ፣ እግዚኣብሔር ይኣኽለኒ ኢልዎ። በቃ ኣይበልጽን እየ። ንሳቶም ዝሰርሕዎ ሰሪሖም ኣለዉ። ኣነ ድማ እዚኣ ሰሪሐ ክኸይድ እየ ዝደሊ። ናትካ ፍቓድ ኣበላሽየ ክኸይድ ኣይደልን እግዚኣብሔር። ናትካ ዕላማ ኣበላሽየ ክኸይድ ኣይደልን። ኣብ ኤዛቤል ኣውዲቐዮ ክኸይድ ኣይደልን። ኢየሱስ ክርስቶስ ጎይታ እዩ። ዝገርመኩም ይቕጽል። ብጣዕሚ ንእግዚኣብሔር ክስታ ገይርዎ። ቁጽሪ 9 ከድኩም ርእይዎ። ቁጽሪ 6። ንቁጽሪ 5፣ ሶሪ። ኣብ ትሕቲ ሓንቲ ኪላዓው ከኣ በጥ ኢሉ ደቀሰ ይብለና። እንሆ ድማ መልኣኽ ነቕኒቑ፣ "ተንስእ እሞ ብላዕ" በሎ። እግዚኣብሔርሲ ከመይ ሕያዋይ እዩ! ከመይ ሕያዋይ እዩ! ከመይ ምሕረተኛ እዩ እግዚኣብሔር! መጺኡስ ነቕኒቕዎ፣ ኤልያስ መልኣኽ ልኢኹስ፣ "ኤልያስ ተንስእ፣ ተንስእ" ኢልዎ። "ብላዕ፣ ቅድሚ ኣኼባ ምግባርና ምግቢ ክተእትወላ ኣለካ ከብድኻ።" ስሙ ይባረኽ። ድሕሪ ክንዘራረብ ኢና፣ ኤልያስ ብላዕ፣ ተስእ፣ ተስእ፣ ብላዕ ጥራሕ። ኣተሲኡስ ተተስአስ ለካ ሰብ ዘይሰንከቶ እንጀራ እዩ መጺኡ ዘሎ። ስሙ ይባረኽ። ደማስ ውዑይ። ውዑይ። ደስ ኣይብለካን? እግዚኣብሔር ይመስገን። እንተጠመተ ኸኣ እንሆ ኣብ ርሱን እምኒ እተሰንከተ ቅጫን ሳርማ ማይን ኣብ ትርኣሱ ነበረ፣ በሊዑን ሰትዩን ድማ መሊሱ በጥ በለ ይብለና። እታ እግዚኣብሔር እዚኣ እንዲና ደሊና፣ ሙሉእ መዓልቲ ኢና ክንጓዓዝ ውዒልና፣ ሃባ በል እስኪ በሊዕና ክንድቅስ ኢሉ። በሊዑ ኸኣ እንደገናስ፣ ሕጅም እግዚኣብሔር ህያው እዩ። ከም እንደገና ሪቫይቭ ዝገብር፣ እንደገና ዕድል ዝህብ ኣምላኽ። እስኪ ነዚ ኣምላኽ እዚ እስከ ክብሪ ሃብዎ። ያ፣ እንደገና ምዕራፍ ኣለዎ እግዚኣብሔር፣ እንደገና ምዕራፍ ኣለዎ ንዓኺ፣ እንደገና ዕድል ኣለዎ፣ እንደገና ዕድል ኣለዎ እግዚኣብሔር ንሰብ ንህዝቡ እግዚኣብሔር ስለ ዘልዕል እንደገና ምዕራፍ ኣለዎ። እንደገና ምዕራፍ ኣለዎ። ሃሌሉያ። ምዕራፍ ኣለዎ እግዚኣብሔር፣ እንደገና ቻፕተር ኣለዎ ንዓኻ። ስሙ ይባረኽ። እቲ መልኣኽ እግዚኣብሔር ቁጽሪ 7 ካብ መሊሱ ካልኣይ ሳዕ ነቕኒቑ፣ "ነዊሕ መንገዲ ኣሎካ" በለ። እንታይ ኢልዎ? "ነዊሕ መንገዲ ኣሎካ እሞ ተንሲእካ እንታይ ግበር? ብላዕ።" ሕጂ ኤልያስ በቃ ነታ መንገዲ፣ ነታ ሓደ መዓልቲ ንዓት ስለጠመ እግዚኣብሔር ዝራሕርሓሉ፣ ስለ ዝደንገጸሉ፣ ከምኡ ኣይኮነን። ነቲ ምሳኹም ዘሎ ሒዝኩም ቃል እግዚኣብሔር እትድቅሰሉ ኣይኮንካን። ፓራሲታሞል ኣይኮነን በሎ። ንገሮ፣ ፓራሲታሞል ኣይኮነን፣ መደቀሲ ኣይኮነን። መደቀሲ ኣይኮነን ቃል እግዚኣብሔር። እትዓየሉ እዩ፣ እተገልግለሉ እዩ፣ እትኸደሉ እዩ። ኣነ ዝገርመኒ ኣብ መጽሓፍ ቅዱስ በዓል ማርያም መግደላዊት ምሽ ኣለዋ። ሕጂ ክኸዳ ከለዋ ተቐቢሩ፣ ጎይታ የሱስ ክርስቶስ ተቐቢሩ፣ ገለስ ኩሉ ነገር ናብኡ ኣንጊሄን እንዳኸዳ ከለዋ ሲ ገጅፍ እቲ እምኒ ምሽ መን ደኣ ክግልብጦ እዩ? እቲ እምንስ መን ኮን ክግልብጠልና እዩ? ስምዕ እንዶ መን ክግልብጦ እዩ እቲ እምኒ? ይኽእላ ኮፍ ክብላ እኮ ይኽእላ እየን። እቲ ቃል ሒዘንሲ ኣይ ሰብኣይ ገለ ዝግልብጥ ሰብ ክሳብ ንረክብ በቃ ክንጽበ ኣለና፣ እስከ ሃሰስ ክንብል ሰብኣይ ብርትዕ ዝበለ ነቲ እምኒ ዝግልብጥ። ክድቅሳ ክእላ፣ ኮፍ ክብላ ክእላ። ብራዘር ኮፍ ኣይትበል። ቃል እግዚኣብሔር ኮፍ መበሊ ኣይኮነን፣ መደቀሲ ኣይኮነን፣ መደንዘዚ መደቀሲ ኣይኮነን። ቃል እግዚኣብሔር መዕየዪ እዩ፣ መስርሒ እዩ፣ መንቀሳቐሲ እዩ። ንሰን ግን እቲ እምኒ ደኣ መን ክግልብጦ እዩ ጓለይ? በቃ ይገልበጥ ኣይገልበጥ ንሕና ክንከይድ ኢና፣ እግዚኣብሔር ተኣምራት ይግበር፣ በቃ ክንከይድ ኢና እንዳበላስ ይኸዳ። ተኸዳስ ንሰን ኣብዚ እንዳተዘራረባ ናብኡ መጻ። ኮፍ ኣይትበል በሎ ነቲ ምሳኻ ዘሎ። ኮፍ ኣይትበል፣ ቃል እግዚኣብሔር ሒዝካ ኮፍ ኣይትበል በሎ። ኮፍ ኣይትበል፣ ኮፍ ኣይትበል፣ ኮፍ ኣይትበል እዩ። ቃል እግዚኣብሔር ኮፍ መበሊ ኣይኮነን፣ መደቀሲ ኣይኮነን። ይኸዳ ንሰንስ ሽዑ መልኣኽ እግዚኣብሔር መጺኡስ ነቲ እምኒ ገልቢጥዎ። ንስኻ ከምኡ እንዳገበርካ እንዳኸድካሉ ከለኻ ኣብቲ ቃል እንዳተጓዓዝካ ከለኻ እግዚኣብሔር ክግልብጦ እዩ። ነገርካ ክግልብጦ እዩ። ሽግርካ ክግልብጦ እዩ። ናትካ ዘበለ ነገር እግዚኣብሔር መልኣኹ ሰዲዱ ክግልብጦ እዩ። ኣምላኽ ይኽእል እዩ። እንታይ ድዩ ዝብል? እቲ ንክርስቶስ ካብ ሞት ዘተንስአ መንፈስ ኢልዎ ምሽ ሮሜ ክዛረብ ከሎ፣ ንሱሲ ኣባኻትኩም ሓዲሩ እንተ ደኣ ኣሎ ኮይኑስ ነቲ ዝሞተ ስጋኹም እንታይ ክገብሮ ክእል እዩ? ህያው ክገብሮ ከተስኦስ ይኽእል እዩ። ስለዚ ንክርስቶስ ካብ ሞት እንተሰሲእዎሲ ሞት ኣይሕዞን እዩ፣ ምድሪ ይሕዞን እዩ፣ ናይ ምድሪ ነገር ኣይሕዞን እዩ። ከተስኦ ንናትካስ ይኽእል እዩ፣ ንናትኪ ነገር ከተስኦ ይኽእል እዩ። ኣሜን ዶ? እቲ መልኣኽ ሽዑ እንታይ ኢሉ? ተስእ፣ ተስእ፣ ተስእ። ኤልያስ ነዊሕ መገዲ እዩ ዝጽበየካ ዘሎ ሕጂ። በሊዕካ ከኣስ ኣይድቀስን እዩ፣ ይኽየድ ኢልዎ። ኪድ ነዊሕ መገዲ ክሳብ ሆሬብ ክትከይድ ኢኻ ኢልዎ። ሽዑ እቲ ቃል ተሪኢኹሞሲ፣ ንሱ ድማ ተንሲኡ በልዐን ሰተየን እሞ ብሓይሊ እቲ ብልዒ እቲ ክሳብ ሆሬብ እቲ ኸረን ኣምላኽ 40 መዓልትን 40 ለይትን ሲ ከደ። ናይዚ ምድሪ መግቢ ሲ ክንደይ ይኸይድ? 4 ሰዓት። ፈትንዋ፣ ምስ በላዕኩም ሰዓት ሒዝኩም ረእይዋ፣ ድሕሪ 4 ሰዓት ክትገድፈኩም እያ። እዚ መግቢ እዚ ግን ክሳዕ ክንደይ ወሲድዎ? 40 መዓልትን 40 ለይትን። እስኪ ይኽእል እዩ እግዚኣብሔር በሉ። ኣብ ህይወተይ ይኽእል እዩ በሉ እስኪ። ከኺደኒ ይኽእል እዩ። ከጓዕዘኒ ይኽእል እዩ። ክሳዕ መወዳእታ ከብጽሓኒ ይኽእል እዩ። ይኽእል እዩ እግዚኣብሔር። ይኽእል እዩ። እግዚኣብሔር ሰብ የተስእ እዩ። እንተልዒሉካ፣ እንተበጺሑካ፣ እንተተንኪፉካ የኺደካ እዩ። የብጽሓካ እዩ። እግዚኣብሔር ዝተመስገነ ይኹን። ቁጽሪ 9 ከኣ ርእይዎ። መሊሱ ኤልያስ ከኣ እንደገና ኣብኡ ከኣ ናብ በዓቲ ኣተወ ይብለና። እንታይ ገይሩ ከኣ ኣብኡ? ከይዱ፣ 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 ከይዱ ከኣስ ኣብኡ እንታይ ገይሩ ይብለና? በዓቲ። ከመይ እዩ ዝጸንሓሉ ከኣ? ከም መደቀሲ ገረብ ጸንሖ፣ መሕብኢ ዝኾን በዓቲ ጸንሖ ኣብ ቅድመኻስ ለካ እንድሕር ወጺኻስ የጋባግበልካ ማለት እቲ ክፉእ። ሕጂ ከይዱ ከይዱስ በዓቲ ከኣ ጸኒሖቶስ ኣብታ በዓቲ ኣትዩ። እቲ ምእታው እኮ ጽቡቕ እዩ። ኣቲኻ ምውጻእ ጽልል ኣቢልካ ቁሩብሲ ምውጻእ ጽቡቕ እዩ። እንታይ ይብል መሲልኩም? ምስኡ ምስ ኣተወስ ኣብኡ ከኣስ እንታይ ገይሩ ብለና? ሓደረ። ሓደረ ማለት እኮ መሕደር ገይርዎ። ማሕደር ገይርዎ። ሽግርካ ማሕደርካ ኣይኮነን። ሽግርኪ ማሕደርኪ ኣይኮነን። የሱስ ክርስቶስ ጎይታ እዩ። ኣሜን ዶ? ሎም መዓንቲ ንዓኻ ከተስእ እዩ መጺኡ እግዚኣብሔር። እግዚኣብሔር ይባረኽ። ኣብኡ ድማ እንታይ መጺኡ ይብለና? ቃል እግዚኣብሔር ናብኡ መጺኡ፣ "ዎ ኤልያስ፣ ኣብዚስ እንታይ ትገብር ኣሎኻ?" ኣየናይ በዓቲ ክሕዞ ቃል እግዚኣብሔር? ኣበየናይ በዓቲ ኢኻ ክትሕባእ ካብ ቃል እግዚኣብሔር? ካብ ድምፁስ ኣበየናይ በዓቲ ኢኻ ክትሕብኢ? ኣበየናይ በዓቲ ክንሕባእ? ኣይሕባእን እዩ ኣሕዋት። ኣብኡ ቃል እግዚኣብሔር መጺዎ። ኤልያስ፣ እዚ ኩሉ ክስታይ ተሰኪምካ፣ እዚ ኩሉ ጉዕዞ ተጓዒዝካ፣ እዚ ኩሉ ኣብሊዐካስ፣ ነዚ ንበዓቲ ድየ ኣብሊዐካ፣ ነዚ ድኻ ተሰኪምካ መጺኻ? ኣብዚ እንታይ ኢኻ ትገብር ዘለኻ? ኢየሱስ ጎይታ እዩ። ንሱ ኸኣ ሽዑ ከም ዘይሓድጎ ምስ ፈለጠ፣ ሽዑ ንእግዚኣብሔር ከረድኦ ጀሚሩ። ቁጽሪ 10 ረእይዎ። ንሱ ኸዓ ደቂ እስራኤል ኪዳንካ ሓዲጎም። ያኢ እግዚኣብሔር ዘይፈልጦ ነገር ተረኺቡ እዚ ኤልያስ ከኣ እንታይ ክገብረሉ ጀሚሩ? ኩነታትና ረኣዮ፣ እስራኤል ከመይ ከም ዘሎ፣ ኪዳንካ ሓዲጎም፣ መሰውኢታትካ ኣፍሪሶም፣ ንነቢያትካ ድማ ቀቲሎሞም። ኣነ በይነይ ተሪፈ ነይረ፣ ንዓይ ድማ ንነፍሰይ ድማ ይደልይዋ ኣለዉ ኢሉስ ኣርባዕተ ሓቅታት ኣምፂኡ ንኣምላኽ ነጊርዎ። እዚ ኣብ ቀደሙ ንፈልጦ ኣብ ትሕቲ ቁፅፅረይ እንድዩ። እግዚኣብሔር ከኣ የሱስ ጎይታ እዩ። ኩሉ ሽግር ናይ እስራኤልን ሽግር ናይ ህይወቱን ኣምፂኡስ ንእግዚኣብሔር ነጊርዎ። ሓንሳብ ሓንሳብ እኮ ኣሕዋተይ ኩነታትና ንኣምላኽ ከነረድኦ ኢና ንፅዕር። ኩነታትኪ ይፈልጦ እዩ፣ ኩነታትካ ፈልጦ እዩ፣ ኩነታትና ይርድኦ እዩ። እሱ ይፈልጦ እዩ ኩነታትካ። ንሱ ዘይፈልጦ ኩነታት የለን። ንሱ ተሓልፎ ዘለኻ፣ ተሓልፍዮ ዘለኺ ንሱ ዘይፈልጦ ሽግር የለን። ኤልያስ ኩሉ ናይ እስራኤል ኣምፂሉ። ኪዳንካ ፈሪሱ እዩ ዘሎ እግዚኣብሔር ትሪኦ ዶ የለኻን? መሰውኢታትካ ፈሪሱ ኣሎ። ነቢያት ድማ ተሓሪዶም እዮም፣ ጠፊኦም እዮም ነቢያትካ። ኣነ ተሪፈካ ነይረ። ኣነ ኸዓ ኣለኹ፣ ነፍሰይ ከዓ ትድለ ኣላ። እዚ ኩሉ ደይኮንናን ተዋሪድና ዘለና? እንታይ ድዩ ረኺቡና ዘሎ? መታን ክጽብቐልካ እዩ። የሱስ ክርስቶስ ጎይታ እዩ። ንሱ ኸዓ ሕጂ ኣኼባ ተወዲኡ ወፂኻ፣ ቁፅሪ 11፣ ኣብቲ ከረን ኣብ ቅድሚ እግዚኣብሔር ደው በል። ሕጂ እንታይ ኢኻ ትገብር? ካብ ዘለኻዮ ውፃእ፣ ካብ ዘለኻዮ ሓሳብ ውፃእ፣ ካብ ዘለኻዮ ኩነታት ውፃእ፣ ካብ ዘለኻዮ ሽግር ውፃእ። ሕጂ ኣብ ቅድሚ እግዚኣብሔር ኢኻ ደው ክትብል። ኣብ ቅድሚ እግዚኣብሔር ደው ዝበሃለሉ ግዜ እዩ። ኢየሱስ ክርስቶስ ጎይታ እዩ። እንሆ ድማ እግዚኣብሔር ሓለፈ ብለና። ሽዑ ብርቱዕ ዝኾነ መንቀጥቃጥ፣ ብርቱዕ ዝኾነ ሓዊ፣ ብርቱዕ ዝኾነ ነገር ይሓልፍ። ኣብ ኩሉ ግን እግዚኣብሔር ኣይነበረን። እዚ ኩሉስ ኣናውሲ ዝገብር ዘሎ እግዚኣብሔር ክመጽእ እዩ። ኩነታት ሓንሳብ ሓንሳብ የፋልጠካ እዩ ዘሎ። ዓለም ማዕበል ክትበዝሓ ከሎ፣ ሽግር ክበዝሓ ከሎ ሲ ኣሕዋተይ ኣናውሲ እያ ትገብር ዘላ። ልዑል ይመጽእ ኣሎ። ተዳለው። እዚ ኩሉ ምንቅጥቃጥ መሬት ዝነበሮ ኣብዚ ሲ ለካ ኣምላኽ ሳብኡ ይነበረን ኢሉ። እንታይ ደኣሉ ዝገብር ጸኒሑ? እመጽእ ኣሎ እቲ ልዑል። ዓለምና ሕጂ ትርእይዋ ኣለኹም ምሽ? ቅልውላው ይበዝሓ፣ ሽግር ይበዝሓ። በቲ ኬድካ ብኬንያ ማዕበል ውሕጅ ይወስዶም። ዱባይ ትኸይድ ውሕጅ ይውሰዱ። ኣሜሪካ ትኸይድ ብማዕበል ይዝበጡ። በቲ ኬድካ ውግእ ይህረሙ። በቲ ኬድካ ኩሉ ኣናውስ ዝገብር ኣሎ ዓለም። ልዑል ይመጻኩም ኣሎ። ትሓስቡ ደለኹም ኣሕዋተይ፣ ልዑል ይመጽእ ኣሎ። ናይ ነገስታት ንጉስ ይመጽእ እዩ ዘሎ። የፋልጥ እዩ ዘሎ። ኩነታት የፋልጠካ ኣሎ፣ ይነግረካ ኣሎ። እዚ ኩሉስ ለካ ኣምላኽ ኣብኡ ይነበረን፣ ግን ይነግር ነይሩ። ኤልያስ ኣምላኽካ መጽእ ኣሎ። ኤልያስ እቲ ሓደ ሓልፍ፣ እቲ ሓደ መጽእ፣ ምንቅጥቃጥ ይመጽእ። ኤልያስ ኣምላኽካ እኮ መጽእ እዩ ዘሎ። እዚ ኩሉ ኣብ በዓቲ ኮይኑ ጸኒሑስ ኣብ መወዳእታስ ህዱእ ንፋስ ኮይኑስ ናብ ኤልያስ መጺኡ ይብለና። ስሙ ይባረኽ። ኩነታቱ ዘህድእ፣ ሽግሩ ዘህድእ፣ ማዕበሉ ዘህድእ ናይ ኣምላኽ ህልውና። ሎማዓንቲ ከምኡ እዩ ንዓኻ፣ ንዓኺ ከምኡ እዩ። እግዚኣብሔር ከተስኣኪ፣ እግዚኣብሔር ከተስኣካስ ኣምላኽ ከምኡ እዩ ዝመጽእ። ኩነታትካ ትሓልፎ ዘለኻ፣ ሽግርካ ትሓልፎ ዘለኻስ እግዚኣብሔር ኣባኻ ክሰርሕ ስለ ዝኾነ ኣናውሲ ዝገብረልካ ዘሎ። የፋልጠካ እዩ ዘሎ። ኣምላኽ ክሰርሕ እዩ ዘሎ ብህይወትካ። ምንም ዘየሎ እኳ ተመሰለ፣ ትዋረድ ዘለኻ እኳ ተመሰልካ፣ ዘይተጸበኻዮ እኳ ኩነታት ኮይኑ እንዳረኣኻዮ ከለኻስ ኣምላኽ ግን እመጽእ ኣለኹ ብለካ ኣሎ። ንዓኻ ከተስእ፣ ንዓኻ ከልዕል እግዚኣብሔር ይመጽእ ኣሎ። የሱስ ክርስቶስ ጎይታ እዩ። ድሕሪ እቲ ምንቅጥቃጥ ኩሉ ምስ ሓለፈ ድማ ኮነ ድማ ይብለና ቁጽሪ 13፣ ኤልያስ እዚ ምስ ሰምዐ ገጹ ብባርኖሱ ከደነ፣ ወጺኡ ኸኣ ኣብ ኣፍ እቲ በዓቲ ደው በለ። እንሆ ድማ ድምጺ ናብኡ መጺኡ፣ ኣታ ኤልያስ ኣብዚ እንታይ ትገብር ኣሎኻ? ከም እንደገና ይመጾ እግዚኣብሔር። ሽዑ ንሱ ኸኣ ይነግሮ እግዚኣብሔር ድማ ካብ ቁጽሪ 15፣ ኪድ ብበረኻ ደማስቆ ኣቢልካ በታ ዝመጻእካያ መንገዲ ተመለስ። ኣብኣ ምስ መጻእካ ድማ ንሃዛኤል ኣብ ሶርያ ክነግስ ቅብኣዮ፣ ንየሁ ወዲ ንምሺ ኸኣ ኣብ እስራኤል ክነግስ ቅብኣዮ፣ ንኤልሳእ ወዲ ሻፋጥ በዓል ኣቤል ሜሆላ ድማ ኣብ ክንዳኻ ነቢ ክኸውን ቅብኣዮ ይብሎ። እግዚኣብሔር ዝተመስገነ ይኹን። እግዚኣብሔር እቲ ዕላምኡ ኩሉ ሒዙ መጺኡስ፣ መጀመርታ በቲ ናይ ምድሪ ዘድሊ ፊዚካሊ መግቢ ይቕልቦ እሞ፣ ሽዑ ሓይሊ ምስ ረኸበ፣ ምስ ተሓደሰ ኸኣ፣ እግዚኣብሄር ናብቲ ዕይኡ ይመልሶ። ኣምላኽ ከምዚ ገይሩ ሰባት ዘተስኦም ኣሎ ሎማዓንቲ። ማይቲ ዝኾኑ ሰባት ኣብ ጉባኤና ክትስኡ ሎማዓንቲ እግዚኣብሄር መጺኡሎም ኣሎ። ኣታ ሎማዓንቲ ንዓኻ እዩ መጺኡ ዘሎ፣ እዚ ቃል እዚ ንዓኺ እዩ መጺኡ ዘሎ። ዓበይቲ ናይ እግዚኣብሄር ሰባት፣ ኣጀንዳ እግዚኣብሄር ተሰኪሞም ዘለዉ ሰባት ሎማዓንቲ ንዓኻ መጺኡልካ ኣሎ። ይኸው እግዚኣብሄር መጺኡልካ ኣሎ ብቓሉ። ኢየሱስ ክርስቶስ ጎይታ እዩ። ነዚ ሰብ እዚ ከምዚ ገይሩ እግዚኣብሄር የተስኦ። ድማ ዝገርመኩም ኣምላኽ ከመይ ሕያዋይ፣ ከመይ ፈቃር፣ ከመይ ለዋህ፣ ከመይ ደንጋጽ፣ ከመይ ምሕረተኛ ኣምላኽ። በይነ እየ ምስ ዝብል ነይሩ ኤልያስ፣ ድማስ ፍሬንድ ኣምጺሉ፣ ዓርኪ ዝኾኑ ኤልሳ ኣምጺሉ፣ ነቢ ልክዕ ምስኡ ዝጎይ፣ ምስኡ ዝጽሊ፣ ምስኡ ዋጋ ዝኸፍል ሰብ፣ ብጻይ ዝኾነ ሰብ እግዚኣብሄር ኣተሲኡሉ። ከመይ ምሕረተኛ ኣምላኽ እዩ። በይነ እየ ዝበልኩም ሰባት ኣለኹም፣ መልእኽቲ ኣለኒ። ኣምላኽ ፍሬንድ ይህብ እዩ፣ መሓዛ ይህብ እዩ፣ ዓርኪ ይህብ እዩ። ምሳኻ ዘጻሊ፣ ናይ ልብኻ ዝርዳእ ሰብ እግዚኣብሄር የተስኣልካ፣ የምጻልካ እዩ። ስሙ ይባረኽ። ከመይ ዓይነት ኣምላኽ እዩ ኣምላኽና። ዝገርመኩም ክቐብእ ከሎ ኤልያስ ነዚኣ ዝተሃወኸላ እዩ ዝመስል። በቲ ኦርደር እግዚኣብሄር ዝነገሮ ኣይኮነን ዝኸይድ፣ ምሽ ይግልብጣ። ብጉያ ከይዱ ናብ ኤልሳ እዩ ዝቀዳደም። ናብ ኤልሳ፣ ምኽንያቱ በይኑ ስለ ዘሎ። ነቢ ዝትስእ እንተ ደኣ ኮይኑስ፣ በቃ ነቢ እንድዩ እግዚኣብሄር ነቢያት እንድዮም ተወዲኦም ዝበልናዮም ደኣ ሕጂ። ድማ እግዚኣብሄር ሕያዋይ እዩ። ኣነ እኮ ኢልዎ ሰብ በቃ ብርኪ ዘይተንበርክኹ፣ ንበዓላት ዘይተንበርክኹ 7000 ሕቡኣት ኣለዉ። እግዚኣብሄር ህያው እዩ። ሰብ የለን ዶ ትብል ትኸውን? ኣለዎ እግዚኣብሄር። ይኸው እግዚኣብሄር ኣለዎ። ኣለዎ። እግዚኣብሄር ይባረኽ። ሎሚ እግዚኣብሄር ሰብ የልዕል እዩ፣ ሰብ የተስእ እዩ። ኣምላኽ ንኤልያስ ኣተሲእዎ። እግዚኣብሄርሲ ካብቲ ዘይሓሰቦ፣ ካብቲ ዘይተጸበዮ ምስ ገጠሞ ዝኾኖ ዝወደቆ ኩሉ፣ በቃ ነገራት ዝደርበዮ፣ ሞት ዝተመነየሉ ነገር ካብ በዓቲ ውፅእዎ፣ ካብ ድቃስ ኣተሲእዎ፣ ኣልዒልዎ። እግዚኣብሄር ሰብ የልዕል እዩ። እግዚኣብሄር ሰብ የልዕል እዩ። የልዕል እዩ ሓወይ፣ የልዕል እዩ ሓፍተይ። ሎሚ ኣብዚ ጉባኤ ዘለኹም ሰባት፣ እዚ ትሰምዑ ዘለኹም፣ ብኦንላይን ትከታተሉ ዘለኹም፣ ኣምላኽ ሰብ የልዕል እዩ። እግዚኣብሄር ሰብ የልዕል እዩ። መን ይፈልጥ፣ እዚ መልእኽቲ ዝሰምዕ ዘለኻ ሕጂ ንዓኻ ካብ ዘለኻዮ ከውፃካ ይኽእል እዩ እግዚኣብሄር። ንዓኺ ኢየሱስ ጎይታ እዩ። ንዓኻ፣ ንዓይ፣ ንነብሲ ወከፍና እግዚኣብሄር ሰብ የልዕል እዩ። ሰብ የተስእ እዩ። ካብ ዝወደቆ ዘመናት ኩሉ እግዚኣብሄር ኩሉ ከምኡ እዩ። ንሰብ ካብ ዝወደቆ ምልዓል፣ ንሰብ እንታይ ምግባር? ምእራይ ካብ ዝወደቆ። እግዚኣብሄር ይባረኽ። እስኪ ካልእ ድማ ክንርኢ ኢና ኣብ ሓድሽ ኪዳን ክመልሰኩም። ሉቃስ ወንጌል ምዕራፍ 10 ንኺድ እሞ። ሉቃስ ወንጌል ምዕራፍ 10። ካብ 30 ጀሚርኩም። ካብ 30 ጀሚርኩም ረኺብኩሞ እንተኾንኩም ጥቕሲ ብሓንሳብ ከነንብቦ ኢና። የሱስ መሊሱ፣ ሓደ ሰብኣይ ካብ የሩሳሌም ናብ ያሪኮ ክወርድ ከሎ ኣብ ኢድ ከተርቲ ወደቐ፣ ገፍፍዎን ከትከትዎን፣ ዳርጋ ምዉት ገይሮም ከኣ ገዲፎምዎ ኸዱ። ኮነ ኸኣ፣ ሓደ ካህን በታ መንገዲ እቲኣ ክኸይድ ከሎ ርእይዎ ሓለፈ። ከምኡ ድማ ሓደ ሌዋዊ ኣብታ ቦታ እቲኣ ምስ በጽሐ እናረኣዮ ሓለፈ። ሓደ ሳምራዊ ሓላፍ መንገዲ ግና ናብኡ መጸ፣ ምስ ረኣዮ ከኣ ደንገጸሉ ይብለና። ሕጂ እዚ ሳምራዊ እንታይ ገይሩ? ምስ ረኣዮስ እንታይ ገይሩ ብለና? ደንገጸሉ። ወዲቑ እኳ እዩ፣ ከትኪቶም ዳርጋ ምዉት ገይሮምሲ ደርብዮሞ እዮም ከይዶም። እቲኦም ሓሊፎም፣ እቲ ሓሊፉ፣ እቲ ሓሊፉስ፣ እቲ ሳምራዊ መጺኡ። እግዚኣብሔር ብኸመይ የልዕለካ ኣይፍለጥን እዩ። ትቆራረጽ ኣላ። ትቆራረጸኒ ስለ ዘላ እየ። እግዚኣብሔር ይባረኽ። ሽዑስ እንታይ ገይርዎ ብለና እቲ ሳምራዊ? መጺኡስ ደንጊጹሉ ብለና። ደንጊጹሉ ጥራሕ ዘይኮነ ከዓስ ኢሉ ከምዚ ንሕና ንገብሮ ምድንጋጽ ዓይነት ኣፍና ንርምጥጦ ኣይኮነን ገይሩ። እንታይ ገይሩ መሲልኩም? ናብኡ ቀሪቡ እንታይ ገይርዎ? ኣቑሳሉ እንታይ ገይሩሉ? ሰፈፈሉ። ድማ ዘይትን ወይንን ከዓ ኣፍሰሰሉ። ረይዎ፣ እቲ ዝኸፍሎ ዘሎ ዋጋ ረይዎ። ኣፍሰሰሉ። ኣብ ኣድጉ ኣወጢሑ እውን ናብ ማሕደር ኣጋይሽ ወሲዱ እንታይ ገበሮ? እንታይ ገበሮ? ኣለዮ። እቲ ዝኸፈሎ ዋጋ ትርእይዎ ኣለኹም? መጀመርታ ምስቲ ቁስሊ ገይሩ፣ ነቲ ቁስሊ ሰፊፉሉ። ካልኣይ ከ ዘይቲ ኣምፂኡ ኣፍሲስሉ። ድሕሩ ከዓስ ኣልዓሎ። ኣብ ኣድጉ ኣወጢሑ ድማስ ናብ ማሕደር ኣጋይሽ እንታይ ገይርዎ? ወሲድዎ። እግዚኣብሔር ሰባት የልዕል እዩ። ወዲቑ እዩ። ዳርጋ ምዉት እዩ። ቆሲሉ እዩ። ተሃሪሙ ተኸትኪቱ እዩ ዘሎ። ግን እግዚኣብሔር ሰብ ገይሩ ኣልዒልዎ። ስሙ ይባረኽ። ዝገርም ከዓ ዘይቲ ሒዙ ምፅንሑ፣ ንዕኡ ክኾኖ ኢሉ ዘይቲ ወይኒ ሒዙሲ ንሽግር እዋን ክኾነኒ ኢሉስ ሒዙ ፀኒሑ። ሰብ እንተዝወድቕ ንሕና እንተንሪኦ ተሸጊሩ ምሃለወና ዶ ዘይቲ ነቲ ሰብ ዘልዕል? ልብስ ምሃለወና ዶ? ዝድንግፅ ልቢ ምሃለወና ዶ ኣሕዋተይ? የብልኩምን ኢለ ደ። ግን ይስኣን እንተተፈትሹ እዚ ጨካን ልቢ ከምዚ ክንከውን እምበር ኣለና። ሰባት ነልዕል፣ ሰባት ንምትስሳእ። ኢየሱስ ክርስቶስ ጎይታ እዩ። ደንጊጹሉስ ካብቲ ድንጋጽ ልቢ ዝወፀ ድማስ ዘይቲ ፍሲሱ ኣልዒሉስ ኣብ ኣድጉ ኣወጢሑስ ናብ ማሕደር ኣጋይሽ ወሲድዎ። ከላበል ኣብፂሕናካ ኣለና ሕጂ ኣብዚኣ እንቋዕ በፃሕካ ኣብዚ ዝኣለዩ ክኣልዩኻ እዮም ኢልዎ ድዩ? ድማ ከፊሉስ ክምልዑ ኢልካ ዘውፃእካዮ ዘበለ ኩሉስ ኣነ እየ ክዓድዮ። ጎይታ የሱስ ክርስቶስ ክንደይ ከም ዝኽፈለልካ ሓወይ ይርድኣና ዶ? ይርድኣኪ ደሎ? ይርድኣና ደሎ ዋጋ ክንደይ ከም ዝተኸፍለልና? ኢየሱስ ጎይታ እዩ። ጎይታ ባርክ። ክብሪ ንስሙ ይኹን። ክንደይ ዋጋ ተኸፊሉ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ገና ክበጽሕ እዩ ዝቃል ኣብ እዛን ኣሕዋተይ ክበጽሕ እዩ። ኣሜን ዶ? ክበጽሕ እዩ እስኪ በሉ። ክቕበሎ እየ ኣነ ድማ። ክቕበሎ እየ ኣነ ድማ። በዚ እሞ ይተዓይን ኢኻ። በዚ እሞ ይተዓይን ኢኻ በልዎ። በዚ እሞ ይተዓይን ኢኻ በልዎ ዳ፣ በልዎ፣ በልዎ፣ በልዎ። በዚ እሞ ይተዓይን ኢኻ በሉለይ ጥራሕ። ኢየሱስ ጎይታ እዩ። ክብሪ ንስሙ ይኹን። ክብሪ ንስሙ ይኹን። ክብሪ ንስሙ ይኹን። ዓበይቲ ሰባት ክለዓሉ እዮም እብለካ ኣለኹ። ኣምላኽ ዘልዕሎም ስለ ዘሎ እዩ። ኮኔክት እንተኾይንካ ክትለዓል ኢኻ። ኮኔክት እንተኾይንኪ ክትለዓል ኢኺ። ሎማዓንቲ እብለካ ኣለኹ፣ ማይቲ ዝኾኑ ሰባት እዮም ክለዓሉ ካብዚ ጉባኤ እዚ። እዚ ቃል እዚ ካብዚ ሰምዐት ነፍሲ ኣምላኽ ብኣኻ ክጅምር ይኽእል እዩ። ኢየሱስ ክርስቶስ ጎይታ እዩ። ድማ ኣልዒሉስ ኣብ መሕደር ኣጋይሽ ኣብፂሑስ ከፊሉስ ሕጂ ድማ ዝኾነ ዘበለ ንዑ ኢልካ ዘውፃእካዮ ድማስ ኣነ ክዕደዮ እየ፣ ኣነ ክኸፍሎ እየ። ስሙ ይባረኽ። ኣምላኽሲ ከምዚ ገይሩስ ኣልዒልዎ ነዚ ሰብ እዚ። ስሙ ይባረኽ። ድሓር እንታይ ኢሉ መሲልኩም? ነቲ ኣብ ኢድ ከተርቲ ዝወደቐስ ካብዞም ሰለስተ ብጻይ ዝኾኖስ ኣየናዮም እዩ ይመስለካ ኢሉስ ይሓትት ከኣ ሽዑ። ብጻይ ትብል ቃል ኣላ። ብጻይ ዝኾኖ ትብል ቃል። ንኤልያስ እግዚኣብሔር ዓርኪ ከም ዘምጻሉሲ ኣብዚ ድማስ መን እዩ ብጻይ ዝኾኖ ካብዞም ሰባት እዚኣቶም ኢሉስ ይሓቶ። እዚ ደኣ ኦብቪየስ መልሲ ዘለዎ ፍሉጥ እዩ እዚ መልሲ እዚ። ስለዚ እቲ ምሕረት ዝገበረሉ ኢሉ። ትኽክል። ኣምላኽ መሓዛ የዳሉ እዩ። ኣምላኽ እንታይ የዳሉ እዩ? ዓርኪ የዳልወልካ እዩ። ከተስኣካ ከሎሲ ብጻይ ይገብረልካ። እግዚኣብሔር ዝተመስገነ ይኹን። ከመይ ገይሩ ንሰባት የተስእ እግዚኣብሔር ረእይዎ። ኣምላኽ ከመይ ገይሩ የተስእ ሰባት? ብጻይ ይገብረልካ። ስሙ ይባረኽ። ከምዚ ኢሉስ ብጻይ ዝኾኖ ድማ ይብሎ። ንስኻ ኸዓ ከምኡ ግበር። ንስኺ ድማ ከምኡ ግበሪ። ንስኻ ድማስ ከምኡ ግበር። ንዓይ ንዓኻትኩምን እዩ። ኣምላኽ ሰብ እዩ ዘተስእ። ሰብ ክትስእሲ ንስኻ ኸዓስ ከምኡ ግበር። ኣብ ዘመንኩምሲ ንምትሳእ ሰባትሲ እግዚኣብሔር ይጠቐመልኩም። ኣምላኽሲ በቃ ክሰርሕ ተኾይኑ ሰባት ንምልዓል ይጠቐመልኩም። ኣምላኽ ክዛረብ ተኾይኑሲ ቃልኩምሲ ሰባት የተስእ። በቃ ክተገልግሉ ተኾንኩምሲ ደው ክትብሉ ከለኹም ሰባት ይተስኡ፣ ምዉታት ይተስኡ፣ ዝወደቑ ይተስኡ፣ ዝተሃረሙ፣ ዝተኸትከቱ፣ ኩነታት ዘውደቖም ሰባትሲ ይተስኡ። ኣብ ናትኩም ኣገልግሎት ህያው ይኾኑ። ብሽም የሱስ ክርስቶስ ባረኽኩኹም። ኣምላኽሲ ከምዚ ይገብር እዩ። ኣምላኽ ሰባት የተስእ እዩ። ኣሕዋተይ፣ እዚ ዝረኣናዮ ኤልያስ ርኢኹም ኣለኹም፣ እግዚኣብሔር ከመይ ከም ዘለዓሎ፣ ከመይ ከም ዘተስኦ፣ ከመይ ሰብ ከም ዝሃቦ፣ እዚ ዝወደቐ ድማ ከመይ ከም ዘተስኦ እግዚኣብሔር ርኢኹም ኣለኹም። ኣምላኽ ሰባት የተስእ እዩ። እዚ ንሎሚ ዝኾነና እዚ ተዛሪብና ኣለና። ኣምላኽ ግን ኣብ ዘመናት ኩሉ ሰብ እዩ ዘተስእ። ሎማዓንቲ ድማ ካብዚ ጉባኤስ ከምኡ እዩ ዝገብር። ዓበይቲ ናይ ኣምላኽ ሰባት እዩ ዘተስእ። ሓደ ግዜ ከምዚ ኮይኑ ኩላትና ክንትስእ ኢና እንዳጸለና። ኤርምያስ ኣብ ዘመን ህይወቱስ ከምዚ ኮይኑ ኣልዒሎምስ እንታይ ገይሮሞ መሲሉኩም? ኣብ ኢድኩም ኢሉ እቲ ንጉስ ምስ ፈነወስ ወሲዶም ኣብ ጉድጓድ ስደርብዮሞ ይብለና። ኣብ ጉድጓድ ድማ እንተኣተወ እቲ ዔላስ ኣብኡ ኻስ እንታይ ዘለዎ ኮይኑ መሲሉኩም? ጭቃ ዘለዎ፣ ሰልሚ ዘለዎ፣ ዝሕዝ ዘለዎ ነገር ኮይኑ። ኣብኡ ታኼላ ዘለዎ ኮይኑስ ጥሒሉ ብኡ ተሪፉ። ሽዑ ዔበድ፣ እታ ስሙ ብትኽክል ተውፅእ። ዖቤድ መለክ ዝበሃል ኢትዮጵያዊ ስሉብሲ እንታይ ገይሩ መሲሉኩም? ሰባት ኣኻኺቡ ካብቲ ንጉስ ክስታ ገይሩስ ናብኡ ኸይዱ ብለና። ኤርምያስ እኮ ኣብታ ግዜ እቲኣ እኮስ መን ይበጽሓለይ? መን የውፃኒ? መን ካብዚ ጉድጓድ እዚ የልዕለኒ እኮ እዩ ዝብል ነይሩ። ግን እዚ ሰብ እዚ ኣምላኽ ተጠቒሙሉ። ኣምላኽ ሰብ የልዕል እዩ። ኣምላኽ ሰብ የተስእ እዩ። ሓወይ መልእኽቲ ኣለኒ። መን የውፃኒ ካብዚ ጉዳይ? ናተይ ነገርሲ ይብጻሕ ዶ ኸውን ትብሎ ከም ኤርምያስ? ኣምላኽ ሰብ ኣለዎ ንዓኻ መውፅኢ። ኣምላኽ ኢዱ ኣብኡ ማይ ተሓፅርን እያ። እግዚኣብሔር ብለኒ ኣሎ፣ መልእኽቱ ተቐቢልካዮ እንተ ደኣ ኾንካ፣ ተቐቢልክዮ እንተ ደኣ ኾንኪ፣ ኢዱ ሓፃር ኣይኮነትን። ካብኡ ካብቲ ጉድጓድካ ከውፃካ እግዚኣብሔር ሓፂር ኣይኮነን ኢዱ። ስሙ ይባረኽ። ዖቤድ ከይዱስ ጨርቃ መርቂ ለቓቒቡ ገለመለ ገይሩስ ኣብ ትሽትሽካ ግበሮ ኢሎምስ ብኡ ገይሮም ስሒቦምሲ ንኤርምያስ ኣውፅኦሞ ካብ ጉድጓድ፣ ካብ ጭቃ፣ ካብ ታኼላ፣ ካብቲ ዘይውፃእ ዝመስል ነገር ኣውፅእዎ እግዚኣብሔር። ስሙ ይባረኽ። ኣምላኽ ኩሉ ግዜ ሰባት መስ ኣልዓለ መስ ኣተስአ እዩ። ሎማዓንቲ መልእኽተይ እዚ እዩ። ከምዚ ዓይነት ትሓልፉ ነገራት ዘይተጸበኹሞ ዝኾነኩም ሰባት፣ ከምቲ ኤክስፔክት ዝገበርኩሞ ዘይኮነ ነገራት ዝተበላሸወ፣ ዘይተጸበኹሞ ኩነታት ዝገጠመኩም ሰባት፣ መን የውፃኒ ካብዚ ነገር እዚ ደኣ ከመይ ክኸውን ናተይ ነገር ዝበልኩሞ ሰባት፣ መልእኽቲ ኣለኒ ንዓኻ፣ መልእኽቲ ኣለኒ ንዓኺ። ኣምላኽ ኢዱ ሕጅም ሓፃር ኣይኮነትን። ንዓኻ ሓፃር ኣይኮነትን፣ ንዓኻ ሓፃር ኣይኮነትን። ንሱ ይርእየካ ኣሎ፣ ይርእዮ ኣሎ ኩነታትኪ፣ ይርእዮ ኣሎ ኩነታትካ፣ ይርእዮ እዩ። እግዚኣብሔር ድማ ከውፃካ እዩ፣ ከውፃኪ እዩ። ሃሌሉያ። እስኪ ኩላትና ንጸሊ። ሕጂ ምናልባት ከምዚ ኤርምያስ ዝገጠሞ መን ከውፃኒ ካብዚ ጉድጓድ እዚ፣ መን ናተይ ነገርስ ይበጽሖ ዝበልኩም ሰባት፣ ኣምላኽ ሎማዓንቲ ብለኩም ኣሎ። ኢደይ ሓፃር ኣይኮነትን። ኢዱ ሕጅም ተዘርጊሓ ኣላ፣ እታ ትድግፍ ኢዱ ሕጅም ተዘርጊሓ ኣላ። ሓወይ ሕጅም ናባኻ ኣይተዓጽፈትን፣ ናባኺ ኣይተዓጽፈትን ኢዱ። ኣብ ልዕለኺ እግዚኣብሔር ኢዱ ተዘርግሐት እያ። ኣብ ሉቃስ ወንጌል ከምዚ ኣሎ ኣሕዋተይ፣ መወዳእታ ምዕራፍ 24 ክውድእ ከሎ ጎይታ የሱስ ክርስቶስ ካብዚ ምድሪ እዚ ክኸይድ ከሎ ነቶም ደቀ መዛሙርቲ እንዳባረኾም፣ ኢዱ ድማ ተላዒላ ከላ እንዳባረኾም ከሎስ ደመና መፅያ ዝተቐበለቶ ይብል። ሃሌሉያ። ኢዱ ሕጂ ተዘርጊሓ ኣላ ናባኻ። ሕጅም ኣይተዓጽፈትን፣ ሕጅም ተዘርጊሓ እያ ዘላ ኣብ ልዕለኺ፣ ኣብ ልዕለኻ። ሃሌሉያ። እስኪ ኩላትና ምስቲ ቃል ኮኔክት ኩኑ። ሎማዓንቲ ዘልዕሎም ሰባት ኣለዉ። ሎማዓንቲ ዘተስኦም ሰባት ኣለዉ። ሎማዓንቲ ካብ ዝወደቕዎ ዘልዕሎም ዝለቕሞም ሰባት ኣለዉ። ሎማዓንቲ ንዓኻ ክኸውን እዚ መልእኽቲ፣ ንዓኻ ክኸውን እዚ መልእኽቲ። ሃሌሉያ፣ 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 ሃሌሉያ። የስ፣ ኣምላኽ ንዓኻ እዩ ዝዛረበካ ዘሎ፣ ንዓኺ እዩ ዝዛረበኪ ዘሎ። ኣሕዋተይ፣ ንኻልእ ሰብ ኣይኮነን ዝዛረብ ዘሎ፣ ንዓኻ እዩ ዝዛረበካ ዘሎ። ካልእ ሰብ የብሉን ኣብዚ ጉባኤ፣ ካልእ ሰብ የብሉን ኣብዚ ቦታ እዚ። ንዓይን ንዓኻትኩምን ኣኻኺቡ ካብ ተዛረበ እግዚኣብሔር ንዓና እዩ እዚ መልእኽቲ፣ ንዓና እዩ እዚ ቃል፣ ንዓኻ እዩ ከተስኣካ እየ ዝብለካ ዘሎ እግዚኣብሔር። ሃሌሉያ፣ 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 ሃሌሉያ። ሎማዓንቲ ነግረካ ኣለኹ፣ ማይቲ ዝኾኑ ሰባት እዮም ክለዓሉ። ዓበይቲ ናይ እግዚኣብሔር ሰባት እዮም ክትስኡ። ኣምላኽ ዝጥቀመሎም ሰባት፣ ኣጀንዳ እግዚኣብሔር ዘለዎም ሰባት፣ ኣብ ገጽ ምድሪ ብኽብሪ ዘተስኦም ሰባት፣ ኣብ ገጽ ምድሪ ብኽብሪ ዘወንጭፎም ሰባት፣ ጥጊ መንፈሳዊ ዓለም ዝኸዱ ሰባት። ሃሌሉያ፣ ሃሌሉያ፣ ሃሌሉያ። ኣሜን በሎ፣ ተቐባበሎ ንኣምላኽ። ተቐባበሎ፣ ከይሓልፈካ እቲ መንፈስ። ምስ ዝቀባበል፣ ምስ ተቐዳደመሉ ነቲ ቃል፣ ተቐዳደመሉ ነቲ ናይ እግዚኣብሔር መንፈስ። ሃሌሉያ፣ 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 ሃሌሉያ። የስ፣ ኣነ እየ ዝብል ሰብ ሎማዓንቲ፣ ኣነ እየ ዝትስእ ሎማዓንቲ ዝብል ሰብ፣ ኣነ እየ እዚ ቃል እዚ መፂለይ ዘሎ ዝብል ሰብ፣ ኣነ እየ ሎማዓንቲ ዝትስኣሉ ንኣምላኽ ዝብል ሰብ፣ ኣነ ናይ እግዚኣብሔር ነገር ኣብ ጸላኢ ኣይድርብዮን እየ ዝብል ሰብ፣ ኣነ ናይ እግዚኣብሔር ነገር ኣብ ኢዛቤል ኣየውድቖን እየ ዝብል ሰብ፣ ብዝሪኦ ነገር ኣይጠፍእን እየ ዝብል ሰብ፣ ሎማዓንቲ ኣነ ኣይጠፍእን እየ፣ ናይ ኣምላኽ ነገር ኣየጥፍኦን እየ ዝብል ሰብ፣ ሎማዓንቲ ንዓኻ እዩ እግዚኣብሔር፣ ንዓኺ እዩ እግዚኣብሔር። ኣምላኽ ሰብ እዩ ዘተስእ፣ ሰባት እዩ ዘተስእ። ሃሌሉያ፣ ሃሌሉያ፣ ሃሌሉያ። ኣሕዋተይ፣ ተቐባበልዎ ነቲ መንፈስ፣ ተቐባበልዎ ነቲ መንፈስ፣ ተቐባበልዎ። እግዚኣብሔር ሎማዓንቲ ዘተስኦም ሰባት ኣለዉ። ማይቲ ዝኾኑ ሰባት፣ ማይቲ ዝኾኑ ሰባት ክትስኡ እዮም ሕጂ። ሃሌሉያ፣ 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 ሃሌሉያ። የስ መንፈስ ቅዱስ፣ የስ መንፈስ ቅዱስ፣ የስ መንፈስ ቅዱስ። እግዚኣብሔር ይኽእል እዩ። እግዚኣብሔር ይኽእል እዩ፣ ይኽእል እዩ፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ እግዚኣብሔር፣ ይኽእል እዩ እግዚኣብሔር። ሃሌሉያ፣ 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 ሃሌሉያ። ራባጋናማ ያላባጋናማስ። ሃሌሉያ፣ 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 ሃሌሉያ። ተቐባበሉ ንእግዚኣብሔር። ኣነ ዝትስእ በልዎ፣ ኣነ ሎማዓንቲ ዝርከብ በልዎ። ንዓይ ኢኻ ተተስኣኒ ሎማዓንቲ። ንዓይ ኣይትሓልፈንን ኢኻ መንፈስ ቅዱስ በልዎ። ንዓይ ኣይትሓልፈንን ኢኻ መንፈስ ቅዱስ በልዎ። ንዓይ ኣይትሓልፈንን። ኣታ ወዲ ከም ስኹር ኮንካ፣ በቃ ከም ጽሉል ኮንካ ተቐባበሎ ነቲ ናይ እግዚኣብሔር ነገር። ሃሌሉያ፣ ሃሌሉያ። ሎማዓንቲ ከኺደካ እግዚኣብሔር ይኽእል እዩ። ከኺደካ ከወንጭፈካ ይኽእል እዩ እግዚኣብሔር። ኣምላኽ ከተስኣካ ይኽእል እዩ ሎማዓንቲ። ከበርትዓካ ይኽእል እዩ እግዚኣብሔር። ሎማዓንቲ ከበርትዓካ ይኽእል እዩ። ኩነታት ዝተቐየረካ፣ ዝተጸበኻዮ ዘይገጠመካ፣ ሎማዓንቲ ንዓኻ ከተስኣካ መጺኡ ኣሎ። ንሀው፣ ይሀው እግዚኣብሔር ንህለካ፣ ንህለካ እግዚኣብሔር ንዓኻ ንምትሳእ፣ ንህለካ እግዚኣብሔር፣ ንህለካ። ኣምላኽ ብቓሉ ገይሩ መጺኡልካ ኣሎ፣ ብቓሉ ገይሩ መጺኡልካ ኣሎ። ጸልዩ ኣሕዋተይ፣ ጸልዩ፣ ጸልዩ፣ ጸልዩ። ሕጂ ከይሓልፈኩም እቲ መንፈስ፣ ከይሓልፈኩም። ሕጂ እዛ ግዜ እዚኣ ተጠቐሙላ፣ ተጠቐሙላ እዛ ግዜ እዚኣ። እግዚኣብሔር ሕጂ ልክዕ በቃ እዛ ሰዓት እዚኣ ናተይ ሰዓት እያ በልዎ ንመንፈስ ቅዱስ። ሕጂ ግዜ እያ፣ ናተይ ግዜ ሕጂ። ኣነ ዝትስኣሉ፣ ኣነ ዝለዓለሉ ግዜ እዩ በልዎ። ኣነ ናትካ ነገር፣ ናትካ ሓሳብ፣ ናትካ ፍቓድ ኣብ ኢዛቤል ኣየውድቖን እየ በልዎ። ኣብ ጸላእ እሞ ኣየውድቖን እየ በልዎ። ኣየውድቖን እየ በልዎ። ብሽም የሱስ ክርስቶስ ኣየውድቖን እየ በልዎ። ኣየውድቖን እየ በልዎ። ኣየውድቖን እየ በልዎ። ሃሌሉያ፣ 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 ሃሌሉያ። ሬባሃና ማጋላባስ ወዲ ገብረ ሬባጋና ማጋላባ ጸልየላ ንዓ። ጸልየላ፣ እንታ ድሕርኻ ዘላ ንዓ ጸልየላ። ኢድካ ኣንቢርካ ጸልየላ። ሃሌሉያ፣ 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 ሃሌሉያ። መንፈስ ቅዱስ፣ ሃሌሉያ፣ መንፈስ ቅዱስ። ሕለፍ ናይ እግዚኣብሔር መንፈስ ቅዱስ። ሬባጋና ማያላ ባጋና ማጋላባስ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣሕዋተይ፣ ብትርእይዎ ሰባት ወይ ብዝገጠመኩም ነገር ኣብ ሓጢኣት ዝተኣተኹም፣ ኣብ ሓጢኣት ኣብ ውድቀት ዝወደቅኩም ሰባት፣ ሎማዓንቲ ንዓኻትኩም ከተስኣኩም እግዚኣብሔር። ሎማዓንቲ ንዓኻ ከተስኣካ እዩ። ንዓኻ ከተስኣኪ እዩ እግዚኣብሔር። ሃሌሉያ፣ ሃሌሉያ። እግዚኣብሔር ናይ ቀደም ዝሓለፍክዮ፣ ናይ ቀደም ዘገልገልክዮ ዘኪሩ ዘተስኣኪ ሰብ ኣለኺ። ዘተስኣኪ ሰብ ኣለኺ። ናይ ቀደም ዝክረልኪ ኣለኹ። ሃሌሉያ። ገና፣ ሃሌሉያ፣ ክትጎዪ ከለኺ፣ ገና ከተገልግሊ ከለኺ፣ ገና ክትሰርሒ ከለኺ፣ ሕጂ ግን ዘለኽዮ ከምኡ ኣይኮነን። ሕጂ ግን ወዲቕኪ ኢኺ ዘለኺ። ሕጂ ግን ኣብ ሓጢኣት ኣቲኺ፣ ኣብ ዘይከውን ነገር ኢኺ ኬድኪ ዘለኺ። ግን ኣምላኽ ይብለኪ ኣሎ፣ ናይ ቀደም ዘኪረ ከተስኣኪ እየ። ሃሌሉያ። ናይ ቀደም፣ ናይ ቀደም ዝጎየኽዮ። ሃሌሉያ። ገና ድንግል ከለኺ፣ ገና ድንግል ከለኺ ኣብ ምድረ በዳ ከመይ ከም ዝጎየኽለይ። የስ፣ ንዓኺ፣ ንዓኺ፣ ንዓኺ። የስ፣ እግዚኣብሔር ይብለኪ ኣሎ፣ ከተስኣኪ እዩ። ሃሌሉያ። ራባጋላባያ። ኣይድኽምካን ገና ትስከመኒ፣ ኣንታ ሰላመይ ትደሊ። ኣይደኽምካን ገና ትስከመኒ፣ ኣንታ ዕረፍተይ ትደሊ። ኣይደኸምካን ገና ትጾረኒ፣ ኣንታ ሰላመይ ትደሊ። ኣይደኸምካን ገና ትስከመኒ፣ ኣንታ ዕረፍተይ ትደሊ። ኣይደኸምካን ገና ትስከመኒ፣ ኣንታ ሰላመይ ትደሊ። ኣይደኸምካን ገና ትስከመኒ፣ ኣንታ ዕረፍተይ ትደሊ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኣሕዋተይ፣ ከምዚ ግበሩ። እዚ ቃል እዚ ሒዝኩሞ ስቕ ኣይትበሉ። እግዚኣብሔር ቃሉ ተሰኪምኩም ስቕ ኣይትበሉ። ተዘራረቡሉ፣ ጸልይሉ። ጸላኢ ብኸመይ ከም ዝሰርሕ ኣብ ገዛኹም ምስ ደቅኹም፣ ምስ ስድራ ቤትኩም ተዘራረቡሉ፣ ጸልይሉ። እቲ ቃል ሒዝኩም። ኤዛቤል ብምርኣያ ትሰርሕ። በዚ ዝረአ ሶሻል ሜድያ፣ በቲ ትሪኦ ዘለኻ ኣብ ኩነታትካ፣ ኣብ ከባቢኻ፣ በቲ ገጢሙካ ዘሎ፣ በቲ ትጽቢት ዝገበርካሉ እሞ ዝፈረሰካ፣ ጸላኢ ብምርኣይ ዝሰርሕ፣ ሰይጣን ብምርኣይ ዝሰርሕ ውዲቱ ኣይትስሓትዎ፣ ተዘራረቡሉ፣ ጸልይሉ። እግዚኣብሔር ድማ ከልዕለኩም። ሃሌሉያ። ሕጂ ማይ ደኸመን፣ ሕጂ ማይ ደኸመን ከልዕለካ፣ ሕጂ ማይ ደኸመን ክስከመካ፣ ሕጂ ማይ ደኸመን ከበርትዓካ፣ ሕጂ ማይ ደኸመን። ሃሌሉያ። ኢየሱስ በልዎ እስኪ ንእግዚኣብሔር። ኣይደኸምካን በልዎ፣ ሕጂ ማይ ደኸምካን በልዎ። ኣይደኸምካን ገና ሕጂ ማይ ደኸምካን ጎይታ በልዎ። ትስከመኒ፣ ኣንታ ሰላመይ ትደሊ። ኣይደኸምካን ገና ትስከመኒ፣ ኣንታ ዕረፍተይ ትደሊ። ኣይደኸምካን ገና ትጾረኒ፣ ኣንታ ሰላመይ ትደሊ። ኣይደኸምካን ገና ትስከመኒ፣ ኣንታ ዕረፍተይ ትደሊ። ክዝምረ ንምሕረትካ፣ ክዝምረ ንምሕረትካ፣ ሎምስ ክዝምር ንምሕረትካ፣ ክዝምረ ንምሕረትካ፣ ክዝምረ ንምሕረትካ፣ ክዝምር ንምሕረትካ፣ ሎምስ ክዝምር ንምሕረትካ፣ ክዝምር ንምሕረትካ። ኣእዳውና ሓፍ ነብል፣ በዚ መጸና ቃል እግዚኣብሔር ይባረኽ። ሎማዓንቲ እግዚኣብሔር ንዓይን ንዓኻትኩምን ትንሳኤና እግዚኣብሔር፣ ሃሌሉያ። ህይወትና ክጥጥዕ ደልዩ ኣሎ እግዚኣብሔር። ኣገልግሎትና ክትስእ ደልይዎ ኣሎ እግዚኣብሔር። ካብ ዝነበርናዮ ንላዕሊ ብልዑል ፍጥነት ንቕድሚት ክንከይድ ተዛሪብና ኣሎ እግዚኣብሔር። ኣምላኽ ድማ ይኽእል እዩ። ኣሜን ዶ? ከመይ ክኸውን እዩ ኣይትበል። ንሱ ናይ እግዚኣብሔር ስራሕ እዩ። ምስቲ ቃል ግን ሕበር፣ ምስቲ ቃል ተሰማማዕ። ኣምላኽ ይመስገን። ኣሜን ዶ? እስኪ ምስቲ ቃል ኣምላኽ ክበሉ፣ ምስኡ ክሰማማዕ በሉ። በቃ ክትስእ ኢኻ ኢልካ ኣሎ፣ ክትስእ ኢኻ። ነፍራስ ዝቕድም መንኮርኮር ክገጥመልካ ኢልካ ኣሎ፣ ክግጠመልካ እዩ። ሃሌሉያ። ከበርትዓካ ኢልካ ኣሎ፣ ክትብርትዕ ኢኻ። እግዚኣብሔር ይመስገን። ከተስኣካ ኢልካ ኣሎ፣ በእጋርካ መንፈስ ክኣትወካ እዩ፣ ክትስእ ድማ ኢኻ። ሃሌሉያ፣ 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 ሃሌሉያ። ይኽእል እዩ ንሱ፣ ኣይጭነቐሉን። ኩሉ ብኢዱ እዩ ዘሎ። ሕጂ ምስቲ ቃል ኢና ክንሰማማዕ። ከመይ ከም ዝገብሮ ናይ ኣምላኽ ስራሕ እዩ። ኣሜን ዶ ክሰምዕ? በቃ ነቲ ቃል ግን ኣሜን ንበሎ። በቃ እቲ ቃል ኣሜን ብዝበልካዮ መንፈስ ክመጸልካ እዩ። እቲ ቃል ህያው ክኾን እዩ ኣባኻ። ይኽእል እዩ ንሱ፣ ከመይ ከም ዝገብሮ ኣይጭነቐሉን። ኩሉ ብኢዱ እዩ ዘሎ። ይኽእል እዩ ንሱ፣ ከመይ ከም ዝገብሮ ኣይጭነቐሉን። ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ይኽእል እዩ ንሱ፣ ከመይ ከም ዝገብሮ ኣይጭነቐሉን። ኩሉ ብኢዱ እዩ ዘሎ። ይኽእል እዩ ንሱ፣ ከመይ ከም ዝገብሮ ኣይጭነቐሉን። ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ሃሌሉያ። ኩሉ ኣብ ኢዱ እዩ ዘሎ። እዚ ዘመን እዚ ዘመነይ እዩ በሉ። እዚ ግዜ ግዜይ እዩ በሉ። ምስ ቃል ኣምላኽ ምስምማዕ እዩ ስራሕና ንሕና። እግዚኣብሔር ይባረኽ። ምስቲ ቃል በቃ ምስኡ ምኻድ እዩ። ሃሌሉያ። ኣምላኽ ብባህሪኡ ገይሩ ተዛሪብና ኣሎ። ነቲ ቃል ከም ዘለዎ ንውሰዶ። ሃሌሉያ። ክትስእ ኢኻ ኢልካ እዩ፣ ክትስእ ኢኻ። ክትለዓል ኢኻ ኢልካ እዩ፣ ክትለዓል ኢኻ። ደሮና ዘበለ ይነገፍ ይብል ኣለኹ። ደሮና ዘበለ ይለዓል ይብል ኣለኹ። ክዳን ከም ዝንገፍ ደሮና ህይወትና በኢየሱስ ስም ዝተናግፈ ይኾነ። ኣጋንንቲ ዝለጠፍዎ ደሮና ሓኾምሽቲ ብኢየሱስ ስም ዝተላዕለ ይኾን እብል ኣለኹ። ኣእምሮ ዝጸቅጥ ዘበለ፣ ተስፋ ዘቑርጽ ዘበለ፣ ደሮና ዝጸቅጥ ዘበለ፣ ደሮና በቃ ደሮና ጽባቐ ዘጥፍእ፣ ጽባቐ ውሽጥና ዘጥፍእ ዘበለ ሎሚ ናይ ምልዓል ግዜ እዩ። ሎሚ ናይ ምትንሳእ ግዜ እዩ። ሎሚ ናይ ምውቃብ ግዜ እዩ። ትለዓለሉ ግዜ እዩ። እስኪ ዝለዓለሉ ግዜ እዩ በሉ። ኣምላኽ ዘልዕለኒ ግዜ እዩ በሉ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። በእውነት እግዚኣብሔር ከምኡ ተዛሪብና ኣሎ። ከልዕለካ እየ፣ ከተስኣኪ እየ ኢሉና ጎይታ። ብማንም ነገራት፣ ብብዙሕ ነገራት ጽቕጠት ዝመጸ ኣብ ህይወት ሎሚ ብኢየሱስ ስም ሊፍት ይኹን እብል ኣለኹ። ይለዓል ብሽም የሱስ ክርስቶስ። ኩላትና ኣእዳውና ክነልዕል ኢና እሞ እግዚኣብሔር ይመስገን ብናይ ጉባኤ በረኸት ተባሪኽና ክንከይድ ኢና። እግዚኣብሔር ይባረኽ። መዝሙር 20 ብኡ ክባርኸኩም እየ። እግዚኣብሔር ይመስገን። እግዚኣብሔር ብመዓልቲ ጸበባ ይስማዕካ፣ ስም ኣምላኽ ያዕቆብ ልዕል የብልካ። ካብ መቕደስ ረድኤት ይስደደልካ፣ ካብ ጽዮን ከኣ ይደግፍካ። ንመስዋእቲ ብልዕኻ ዘበለ ይዘክሮ፣ ንመስዋእቲ ምሕራርካ እውን ይቀበሎ። ነቲ ልብኻ ዝምነዮ ይሃብካ፣ ንምኽርኻ ዘበለ እውን ይፈጽሞ። እግዚኣብሔር ይባርኽኩም። እግዚኣብሔር ጸግኡ የብዝሓልኩም፣ ገጹ ድማ የብርሃልኩም። ብኢየሱስ ክርስቶስ ዘላለማዊ ክቡር ስም ምእታውኩምን ምውጻእኩምን ኩሉ ብሩኽ ይኹን ይብል ኣለኹ። ኣብ ትኣትዎን ኣብ ትወጽዎን መጎስ እግዚኣብሔር ቀቅድሜኹም ብምኻድ ብኢየሱስ ክርስቶስ ስም ዝተባረኽኩም ኩኑ ይብል ኣለኹ። ኣእጋርኩም ኣብ በረኽቲ ኣብቲ እግዚኣብሔር ዝረኣየልኩም ብምምልላስ ብኢየሱስ ክርስቶስ ስም ኣብቲ ዝለዓለ ዝበረኸ ቦታ ክትመላለሱ ብኢየሱስ ስም ይባርኸኩም ኣለኹ። ጸላእትኹም ኩሎም ኣብ ከብዲ እግርኹም ይረገጹ። ናትኩም ዘበለ ህይወትኩም፣ ጥዕናኹም፣ ገንዘብኩም፣ ሓዳርኩም፣ ደቅኹም ዘበለ ኩሉ ብኢየሱስ ስም ዝተባረኸ ይኹን። ተባሪኽኩም ድማ ንበረኸት ኩኑ። ብሰላም ኪዱ። እግዚኣብሔር ይባርኽኩም።